سلام عدي تلمي حنتيتي كم تحرقي حلوي كتمعرقي كتوكب لي كتبلسقي كتحلم بلي عدي سبحدري تسلم لي الري عدي جقانو مباح باللي أنوين اللهم متكلكان نعتها سنغة حزبي تقول بيبي مسنخل سنغة حلفك خزريا ناوتي عتغة سوء أخاخ الحفو حوق فآماميغة هاقري سفعي وغننت كوخندو صباغ قنجنخي تهنديد خنقدو ربع عدمي نسليخي خفردو مدرخات كتاتح نزمت ولدو نسخي تولتقلو حزبي زخور علو أنا خنددو دنقل عدمي نعخن حزبي صمل لقامي ندرعي مريتي كمون كسلكي عبدبري حرياخي تنفل سمعتكي متن كنعيكي هاقري بخرج موتي قاريده بقلات معتمتي هانيته بتصمري رهاتي كتلكي بحيل حسابي فليته قرما عنجنا خلبسكي قلبخي كوكبو كرسخي نديله زرات قاتاتك كحنففن داله معدنكي غيسا قمرحيا يقديبه كحلبو ساعتي امري سريبه قمجخ خسلم حزبي تقبيبه دك حدا علامه دك حدا لبي بحنساب سميرنا بحدا نزمبي كقلبكي نابتطوط عود نهر بزخي سماي ترزق بيت هاجري حنك قلبي ما تسولو تعري تبقى قرمخي حيال سمر وفري علو فوقنا عاد حضري عاد فقري علو فوقنا عاد حضري عاد فقري سلام تخطاتلتنا الشانل كما يتقونوا تبوك تكونوا ناي وتر تمليتنا بحقنا نيو لومون كم وتروا قداسن وانا وانت استوتات هزنالكم دبخيلنا لنا لملم عدكم تريس انكم لبخازتن كف قدمي درفي سنتبه بصراحة man this is beautiful مچم قرب انسباير بزعب عدنا خنقبركم بزعب عدنا تبوك سمعنا حقرنا كنفتو حزبنا كنفتو مبقسينا كنفتو نحوار دما معلبينا سلو زخونه دغهالو او وشتهالو عدخايو سلازين عدخات فتولو نجر مسرح اكلنا يزي چانليو عدنا دما نولود ولودات كيد حقرنا معبيلا بلصيغا نرس لندلي نعو كنسرحنا ندلي زعبا عدنا لومي برتع زبل زربا كلونيو معناتو زريو زلو نجرات سلازلو زعبو كنزراربينا عبد حري يخوننا نحجغن بدرجة علم تاي كايدا لو كنركن فتنينا مچم ابزبن دونالد ترامب ارستي تدالي خاخ تدالو زي تدخلوا لزبن نازلنا بزخونه نابوخن كيدينا لايك مقبار شير مقبار يتوخ من حسابكم من صبوق يركم قدفو دقي مدقاقيمه يتحساسبكم الله now what are we going to see مجمريا انتاي زكايد زلو بعالم درجة كنركن فتنينا حقرات كما يجيرن مرقص يغيران لو كنركن فتنينا سناي غزيم سانا خصنونا تمحصنا let's go. We could take soldiers. I don't want to have boots on the ground, but if I wanted to, we could put a small group of soldiers and take over the whole place. They have finished. Joining us now is Lieutenant General Mark Hertling, retired commander of the U.S. Army in Europe. He is an MS now, military analyst. General, Posting. كلتنا قرات كسمعكم سلازدلوخيه مجمريا دونالد ترامب سلام متصيلو يبلالو نتي سلامنا تو ግን ሰብከ ገዙ አይካለናሎ ምክንያቱ حق دي حصوت كنصر لهم سلازي كعله كقدمتي سلام مبالو كججف كوينات كجبر مخاني نغر سلازي نبره اجي اتزبحال زلو زربا ايكونن ايرانن كال عالمن امريكاوين قبلوا وناي كالونالو listen. President's back and forth between promising peace and threatening annihilation in Iran. Today's shift stands out from pretty much all of it. That's because within the span of about 5 hours this morning, the president went from saying, quote, the United States will be hitting Iran very hard tonight, to I have canceled the scheduled strikes and bombings against Iran, with the president arguing that the two sides were close to an agreement. That first threat came at 8:22 this morning. The president backed off at 1:28 p.m. Then, tonight, during a call with voters in Georgia, President Trump argued that the war is over. It's really very difficult. Donald Trump زعمسل مراحي أمينكا عبي بلانات أبي وقت كانوا خد جبر حركاتي زعبي قداي كوين زلوا
ዋይዛ ኣብ መዓልቲ ኣብ ውሽጢ 5 ሰዓታት እዮም ዝብልኩም ዘለዉ ኣብ ውሽጢ 5 ሰዓታት ኮምፕሊትሊ ተፃራሪ ክዛረበካ ዝኽእል እዩ ተራ ሰብ እንተዝኸውን ወይ ተራ ኣናሊስት እንተዝኸውን ካንስል ጌርካዮ ካልእ ህይወትካ ክትገብር ትኽእል ኢኻ but this is president of the United States of America እዚ ናይ ሓደ ኣዝዩ ሓደገኛ ዝኾነ ሃገር ኣዕናዊ ዝኾነ ሃገር ንዓለም ድማ ናብ ዝደለዮ ፅልዋ ክገብር ዝኽእል እንተወሓደ ወላ ኩሉ እንተዘይቀየረ ሓደጋ ከውርድ ዝኽእል ሃገር ናቱ ፕሬዚደንት እዩ ስለዚ you cannot ignore ነቲ ዝገብሮ ዘሎ ሸለል ኢልካ ክላብ ዓልፈለ እዚ ኢልካ ክትከይድ ኣይትኽእልን ኢኻ no in fact ኣብ ኖርማል ግዜ ነዚ ዶናልድ ትራምፕ ዝገብሮ ዘሎ ከይድ ዓልፈለጥ ኢልካ ክትከይድ ትኽእል ኢኻ 26 ግን ከምኡ ይኮነን ዘሎ ቅድሚ 14 ሰዓታት 49 ታማሃክ ሚሳይል ተኩሱ እዩ ሰብዚ ዓበይቲ ሚሳይላት ተኩሱ ብዙሕ ቦታታት ዕንወ ዘውረደ እዩ ስለዚ በዓል ፈለጥ ኢልካ ክትከድሉ ግዜ እዋን ይኮነን ሕጂ so people are really curious ወይ እውን እንታይ እዩ next move ናይዚ ሰብኣይ እዚ እንታይ ክኸውን ይኽእል ናበይ ክገብር እንታይ ክኸውን እዚ ሰላም ሕጂ ዝብለና ዘሎ ክኸውን ድዩ ሰላም ክመፅእ እዩ ክንፈራረም ኢና ናብ ጀኔቫ ከድና ልኡኽ ናተይ ኣነ እኳ ከይድ ኣይክእልን ይብላ ኣሎ እንታይ ከም ዘለዎ ኣይፈልጥን እየ ግን ናተይ ልኡኽ ከይዱ ክፈራረም ይብላ ኣሎ ብወገን ኢራን ድማ ቸክ ንገብሮ ኣለና well it's not like that ማለት ተስፋታት ኣሎ ግን ናብ ከምኡ ዝበፅሐ ኩነታት የለን እዮም ዝብሉ ዘሎ እዚ ተወደአ ነገር የለን ጎኒ ጎኒ እውን ናይ ምቅያር ኣንፈታት ይረአ ስለ ዘሎ እውን ከይከውን ይኽእል ይብሉ ስለዚ this is puzzling ወይ ከዓ ኣገራሚ ደረጃ ይተበፅሒ ዘሎ ስለዚ ኣሚንካዮ ክትከይድ ትኽእል ዶ ነዚ ሰብዚ ሕጂ እንታይ ክንገብር ንኽእል ዶናልድ ትራምፕ እንታይ ክገብሩ እዩ ዘየገድስ ወላ እቲ ቤዝ ናቱ እዩ ንክኣምን ተሸጊሩ ዘሎ ወላ እቲ ቤዝ ናቱ ንኣብነት ነዛ ገይርዋ ዘሎ ክቃወሞ ይደለዩን ግን እቲ ፎክስ ሚድያ ብኸመይ ይገልፃ ኣሎ ንስማዓዮ Thank you for that report. Here now with analysis, Victoria Coates and Middle East former chief strategist Jim Hens. Obviously, devil details how serious they are. They've taken a beating. Certainly, I guess negotiation through bombing is maybe the only language they understand. Well, Sean, great to be with you, and you too, Jim. Now, I think what you're seeing here is the leverage the president has built up over the last 18 months, which also builds on what he did in the first term. The Iranians know he's serious. They know he will take action, and that this can't go on forever. And what I listen to sometimes, Sean, is that phrase, tap, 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 from the president. When he uses that phrase, sometimes that means something's going to come tapping on the heads of the Iranians. That's what happened over the last 48 hours. They got shelled again. They didn't think that was going to happen. They thought he was desperate for a deal. And now it looks like they might be a little bit more desperate for a deal. And not just a deal, the president's terms, as you were saying earlier. This is not tit for tat. These are the ከም ትሪእዎ ዘለኹም ፎክስ ነቲ ንሱ ክሰምዖ ዝደሊ ዘረባዮም ዛረብዎ ዘለዉ ክንርኢ ከለና ግን ንዑ ዘንፀባርቕ ነዚ ዝብልዎ ዘለዉ ዘንፀባርቕ ዝኾነ ነገር የለን እንታይ እዮም ዝብሉ ዘለዉ ዶናልድ ትራምፕ ብዓቢል ምምፃእ ስለ ዝኣበይዎ ሃሪሙ ኣበርትዑ ስለ ዝሃረሞም እዮም መንገዲ ክቕይሩ ክኢሎም እዮም ዝብሉና ዘለዉ ሲሪየስሊ ሪሊ ኦኬ እሱ ከም ዘይኮነ ባዕሎም ኣሜሪካውያን ፕሮፍ ክገብሩልና እዮም ምክንያቱ ኢራን ኢዳ ትህብ ከም ዘየላ ወይ እውን ዶናልድ ትራምፕ ዝብሎ ዘሎ ነገራትን እቲ ፎክስ ሚድያ ንዑ ንምሕጓስ ዝብልዎ ዘለውን ብግምጣሉ ድማ ሳቶም ከማን እቲ ኩናት ብከምዚ መንገዲ ክውዳእ ድሌቶም ኣይነበረን ምክንያቱ ድሮናት ናይ ኢራን ከነጥፋ ኢና ይብሉ ነይሮም ሚሳይላት ናታ ከነጥፋ ኢና ይብሉ ነይሮም ኒኩለር ኢራን ኒኩለራዊ ቴክኖሎጂ ናታ ከተረክበና ይብሉ ነይሮም ኩሉ እዚ ክግበር ኣይኮነን ምናልባት ኢራን ኣብኡ ከላ ኣብ ውሽጢ ዓዳ ከሎ ነቲ ነገራት ንገሊኡ ዳይሉት ክገብሮ ትኽእል ንገሊኡ ገለ ክትገብር ትኽእል በስና ግን ከምዚ ዓብዪ ነገር ክግበር ከም ዘይኮነ ግን ይንገር ኣሎ ሶ ብሓፈሻ እቲ ዝበሃል ዘሎ ዘረባ ብኢራናውያን እንታይ ይመስል ክንሪኦ ኢና ኣሜሪካውያን በቲ ሓደ እቲ ቤዝ ናቱ ከመጉሶ ኢሉ ዝብሎ ዘረባታት ኣሎ ግን ሕርቃን ካለዎም ምክንያቱ ውግእ ክቕፅል ዘሊ ነይሮም ንሳቶም በቃ መጥቃዕቲ ጀሚሩ ሕጂ ናብ ኩናታት ኢና ኢና ብሓይሊ ክውዳእ ዝኽእል ብሎ ነይሮም ስለምንታይ ሓይሊ ይመርፁ እንድሕር ኢልኩም ግዜኦም ጀነራላት ዶግሎ ትሪእዎም ዘለኹም ብፍላይ ኣብ ፎክስ ሚድያ ዝመፁ ምክንያቱ ምስቶም ኣፅዋር ዝሸጡ እዮም ዝሰርሑ ኣፅዋር ዝሸጡ ድማ ኣድቨርታይዝ ዝገብረሎም ይደልዩ ኩናት ክቕፅል ተኽኢሉ እቲ ቦምባታት ክትኮስ እዩ ነቲ ተተኩሱ ዘሎ ቦምባታት ድማ ኣሜሪካ ገዚኣ ክትመልኦ እያ ስለዚ ሲምፕል ዛት ማትስ እዩ ቢዝነስ ብከምዚ ዓይነት እዮም ዝርይዎ እቶም ካልኦት ግን ከምኡ ይኮኑን ዝርይዎ ቁጠባ ናይ ዓለም ይርበሻ ኣሎ ሰባት መናብሮም ይኸፋ ኣሎ ገለመለ ሓንቲ ዝገረመትኒ እዚያ ስምዕዋ እስከ The U.S., as far as he's concerned, the U.S. has ended the war. Is that the statement the president should be making in this moment? No, Anderson, we have it's called a credibility gap, and it's one of the most dangerous territory a president can get in, not only with the American people, but when you're talking to
partners, allies, and adversaries. You have a credibility gap if you keep saying something that then turns out to be wrong. And so the 38, 39 times a deal's around the corner and it's not, or saying the war is over, nobody in the Middle East believes this is over, even if there is an MOU. This is just kind of shifting advantage one way or the other, and the overall contest is going to go on, particularly in the Gulf and the Strait of Hormuz, and what's going to happen there now that Iran has demonstrated it has the capacity, the ability, and the readiness. سلاسن شمنتن سلاسن تشعتن جزية ديل بس حلو إيلنا له سلزي الزبلة زلوا كنا عمنا نخلد نزبل ناو كنا عمنا ينغلينا ناي بحق ناي أمنت أجمع قاتي مولا زحجر زيلو أبتعتزم رحمنا تزي بفرلا يبز كوينات تزي دونالد ترامب ديل تبز حلو كنا فرارم قريب ناينا كله تعبيتنا تباهيلي إيلوم كودوس كروب تريفنا له إيلنايو so قد سلاسن شمنتن جزية ما حصوت كوينس أنيو what makes you think بخمينا حجي مبل سلاسن تشعتن زبلو زلو حكي لنا خنزارب نخليهم زبلو زلو ترو أبزيا حنت زبرا زربا حجي كساب الجبلان الله كسمعكم أبتما كلاي مبرق زعمنا يلن كالون ما يكونات أنفت يلن إيران حيلهم يمزلو أغمتاتهم يرينا له إيدهم كبولو زخلو ويون دونالد ترامب زحقوسا من قدي كوينات كودو زخلو من قدس يلن يرعنا يلن بلالو الجزء زربا نسمعوه I think حنت كابتي نسبة أمريكا ترى دي كانت نسبة عالم ونبرهيلو زلو نجر willingness to actually use its force to basically close it. We're in a new era here, and so no, it's not over. I do not think you should make declarative statements like that. And you should not announce a deal until there's a deal, and until we hear. It's ironic. We've heard from the president of the United States there's a deal, and we're actually waiting to hear whether that's true because we have to have that confirmed by the most senior leadership in Iran. And so far, there's not a deal. Yeah. Right. I mean, the idea that we're waiting for the credibility of let's hear this from the Iranians is kind of an extraordinary circumstance to be in. Ambassador, I mean, can you just explain what I mean, let's hear this from the Iranians. بحكي اتجلو كنتات كزاربو خلوية وهات سمعوا مجمريا كمزة عينت نجر أقداسي ركيق زخونة زررب زكايت زلو أقدم كاك تزاربلو نوريو مخنياتو أمونغو زررب كله كي تودو خلو مستفرارم كا ويون نايمة ودا تسكدنا مزبزا حكا أناونس كنت قبرت خليخا انت زي كوينو الزن بلو زقبرو زلو ولا ونتخ قبر زخل زنبري زبلاشو نقرينا نرزال لنا يمزبلو زلو نتقازي تنياد ما تقبلو أندرسن كوبر يزبال تقبل نتايلو أبز حزن درجة ودي أنا همزة لنا بخميدينا نفلد لنا يلو نا أمريكا بريزيدنت نزبلو حق دي حق نخنفلد نا إيران منقسن تايلو نابو خنسمينا نخيزة لنا يلو كدك مالكمي دونالد ترامب بوسس قبرو ديل على دي قلقله نعو سبك أمنو سلازيكل نمانيهم كأمنو زقددو زلو نيران كيدوم إيران تايلا نا إيران زربا مسمعو ترايوم من البعض حق النت على ودي يبلون سلازي الكريديبيليتي تتعمان النت أب إيران يزلو إيران ندحري لهم تراي زخون إيران زبل ود ما يزخون دونالد ترامب زبل يكون زخون this is طيب حكي نتبا مغيرو أزرار بازي تسفى مغراض زرقي كاي مهنياتو دونالد ترامب نقرات اب ايده يكونن لعلي كل ما ولا دلو سلطعون بحسون سلازبللو لدونالد ترامب نخد امن ازي كبيديو جن شلل الكخد قد فخاي تخلني خا نابنت ايران تايلو بتي اما خرنا سوبريم ليدر زبلو ابزي دوت انيرو كاز خليجه كم زن ريزلنا انتاي زبل ابزي نحنا دليتاتنا كساب زي تقبره نقبل له مغنيات يبلنا نيبللو سلازي حدا كابو كلتي قيح مسمرناتنا كقبر خلال امريكا كاب دوبناتنا تقليل خطوص الله سلازي امريكا ابز كبابينا زلاتو كاب كبابي بيرشن قال في تقليل خطوص كتكلالو يبللو سلازي زين حاتاتكم زملكت يكون حدا كابتي ني ستريت اوف هرموز ابيدون كم زخونه ينغرلو كمون وش مت هرموز ابيدون مالو ترايدي يكونه كوينات تقلالا كالا اكزيك مت كم زي كل دما مولو غارانتي كوهابنا له يبلو سلازي بخلتي سايد دما واش مت هرموز كنبل كلنا بايران وغن ترايدي كونس ولا بنيو بعمان وغن زلون تحت قصصرهم كون كم زخل يوم تنغرو زلو سلازي تي ملو بملو سكيورتي ناتهم ابيدون كون كم زلو كمون تقلالا موداتا نايت كوينات ابانا ترايدي كونس ولا بملو اب ليبانوسن اب كالون تقلالا كوينات كبر كم زي بلو مقراص نايتوسن كبر كم زلو يوم زبلو زلو we must achieve 100% guarantee 100% guarantee كالا غزي كويناتنا بانا كملس كم زي كلب سومن ديو اب ورح ديو اب عمد ديو كنت عمد تقلالا كوينات بانا كم زي ملس كنقبر لنا امريكا سويزراوال امريكا دما كاب كبابينا تقليل اكتوز الله يوم زبلو زلو اذا امريكا خد قبرت خلدا I'm not sure
I don't think so. ግን ከም ትሪእዎ ዘለኹም ኢራናውያን ዝብልዎ ዘለውን ዶናልድ ትራምፕ ዝሓስቦ ዘለውን ክሕስዎ ዝፍትን ዘለውን ክትሓሓዝ ንሪኦ ኣለና እስከ ድሓን ክልቲኦም ኣብ ክልተ ጫፋት እዮም ዘለው ንመን ክትኣምን ትኽእል እንድሕር ኢሎምካ ከቢድ እዩ እስከ ኢንዲፐንደንት ስኮላርስ ብዛዕባ እዚ ዝብልዎ ዘለውን ንስማዕ We've been here, I mean, we counted about 40 times, Professor. And to be clear, this would be a commitment to start or continue negotiating, not a final deal. So do you think this is some kind of a real breakthrough? Okay. መጀመርያ እንታይ ትብለላ እዚ ዶናልድ ትራምፕ ዲል ድብሎ ዘሎ ዲል ኣይኮነን እዚ ንክዘራረቡ ኣፍ ደገ ዝኸፍት ስምምዕ እዩ እምበር ዝርርብ ተወዲኡ ወረቐት ተፈራሪሞ ማለት ኣይኮነን ብሕጂ እዩ እቲ ቀንዲ ዝርርብ ክካየድ ንክንዘራረብ ንሰማማዕ ዝበሃል ጥራይ ዝኩሉ ዝፍክረሉ ዘሎ ኢሉ ሓደ ካልኣይ ድማ እዚ ዝግብርዎ ዘለዎ ነቲ ኩነታት ክውድኦ ኢልካ ትግምት ትብለላ ሓደ ካብቲ ነቲ ጉዳይቲ ረቂቕ ዝፈልጦ ስኮላር ኣሜሪካዊ ፕሮፌሰር Robert Pepio. No, I don't. We are not at an end game. We're in the middle game. For 20 years, I've modeled the bombing of Iran, the trajectories it would take, the options, the stages. We are in the middle game, and it's following. استودع ነገር የለን استودع ኩናት የለን ወይ ውን አንፈት የለን ምናልባት በአነ ዝረአ ኮነ 10 ዓመታት ብቀረባ ዘጽናዕ ኮነ ኢራን ኩነታት ውግይኹም ብሎኬድ ይኹም ኩሉ በዚ ሕጂ ዝርዮ ዘለኹ ኣነ ምስናተይ መጽናዕታ ወዳድረ ክርዮ ከለኹ ኣብ ማእከል ናይቲ ኩናት ኣለና ኢሉ ኣብ ምጅማር የለናን ኣብ መውዳእታ የለናን ኣብ መንጎ ኢና ዘለና ኢሉ ስለዚ ካብ ሕጂ ናብ ኩሉ ማዕዝናት ክኸይድ ከም ዝኽእል እዩ ዝነግር ሓንቲ ግን ቅድሚዚያ ናይ ፕሮፌሰር ፔፕ መንጋረይ ዶናልድ ትራምፕ ብህፁፅ ኩናት ክገብር እየ ክብል ፀኒሑ ሃንደበታዊ ሰላም ክገብር እየ ዝበለ ስለምንታይ እዩ ካብዚ ዓይነት ስጉምቲ መን ክረብዕ ይኽእል This is also the most important thing ንዓና listen to this one A dramatic recovery today. I'm going to tell you why. The Dow surged 1,000 points after the president said the U.S. could soon sign a deal with Iran, but we don't really know where or how, and there's no details. Investors are also gearing up for the debut of SpaceX on the NASDAQ. This is actually one of the best ሓበሬታ ንበኩም ዘለና ማለት እዩ መብዛሕትኡ ግዜ read between the lines ይብሉ እቲ ዜና ንምንታይ ይግበር ዶናልድ ትራምፕ ዕላማናቱ እንታይ እዩ ክትፈልጥ ክትክል ኣለካ ዶናልድ ትራምፕ ኣብ ዓለም ዝርድኦ ሓደ ገንዘብ እዩ ገንዘብ ከመይ ሊመጽእ ፈልጥ እዩ ሕጂ ድማ ተዛዕበየት ስልጣን ናይ ኣሜሪካ ሒዙ ኣሎ ፕሬዚደንት እዩ ስለዚ ነዛ ስልጣን ዘረባናቱ ገንዘብ ንዕዳጋታት ከም ትቕይር ፈሊጡ ዶናልድ ትራምፕ ውግእ ክገብር እየ ገጅፍ መጥቃዕቲ ክገብር እየ ኢሉ ብፎክስ ብክልተ መንገዲ ተዛሪቡ ዕዳጋታት ንታሕቲ ክኸይድ ፀኒሑ ድሕሪኡ ሃንደበት ምስ ኢራን ተዘራሪብና ክንሰማማዕ ኢና ዝብል ዘረባ ምስ ገበረ ዳው ጆንስ 900 ፖይንትስ ንላዕሊ ገጹ ኸይዱ This is very important ኣብ ዳው ጆንስ ክንደይ ከይዱ ኤስኣይፒ ክንደይ ከይዱ ኣይኮነን There is another thing that they don't want to tell you or ብዙሕ ክዛረብሉ ዘይደልዩ ግን ይወፅእ ኣሎ ትማሊ ኣብ ስቶክ ማርኬት ንመጀመርያ ትሬድ ዝገብር ዝነበረ ካምፓኒ ናይ መን ትፈልጡ ዶ ናይ ኢሎን ማስክ ስፔስ ኤክስ IPO ናቱ ትማሊ ነይሩ IPO ማለት ኢኒሻል ፐብሊክ ኦፈሪንግ ማለት እዩ እዚ ማለት ኢሎን ማስክ ካምፓኒ ናቱ ናብ ዕዳጋ ብስቶክ ማርኬት ኣቱ ነይራ ብርክናታ ንክትገዝእ ብክንደይ ከተገምጊማ መፅያ ትፈልጡ ዶ 1.7 ትሪልዮን I mean, trillion ማለት ክንደይ ዜሮ ኣለዎ ክብለኩም ይኽእል I don't know you just tell me ሚሊዮን 6 ቢሊዮን 9 ትሪልዮን 12 ባዶ ኣለዋ almost ናብ 2 ትሪልዮን ዝቐረበ ማለት እዩ ዶነ መን ኢኻ ትብሎ ኢሎን ማስክ is a trillionaire ድሕሪ ኢሎን ማስክ ቢሊዮኔር እንድሕር ኢሎምኩም ሓበሬታ ዘይፈልጡ ሰባት እዮም he is a trillionaire ኣብ ታሪክ ተሰሚዑ ዘይፍለጥ كم هاجر تزخوني رسموا واضح. The U.S. could soon sign a deal with Iran, but we don't really know where or how, and there's no details. Investors are also gearing up for the debut of SpaceX on the NASDAQ tomorrow, which just set the record for the world's largest IPO, raising $75 billion. That is a massive number, but I'm focused on an even bigger one, $1 trillion. Elon Musk is set to become the world's first trillionaire. You see, I'm tongue-tied just saying it when SpaceX goes public. If he were a country, he would be the 22nd largest economy, just behind Poland and ahead of Taiwan. But here's the thing. Despite all of the hype and all of the promises, the actual financials do not add up to actual profit. SpaceX has recorded... بحفشا إيلون ماسك تريليونير كوينلو إيلون ماسك بحبتناتو حجر انتزغاو نيرو مبال أسران كلتن زعبيت حجر مخونا نيرو لذي داركا ካብ ኩለን ሃገራት ኣፍሪካ በብ ሓደ ማለት እዩ ዝዓበየ ቁጠባ ሜቢ ናይ በዓል ግብፂ ዲ ገለይ ወይ ኣብታትዩ ፍርቂ ትሪልዮን ወይ ከዓ 500 ቢልዮን ዲ ገለይ ዝበፅሕ ስለዚ ካብ ኩለን ሃገራት ኣፍሪካ ዝዓበየ ካብ ሃገራት ኤውሮጳ እውን ካብ ብዙሓት ዝዓበየ ስለዚ ሂዘ ትሪልዮኔር ካብ ሃገራት ዝዓቢ ኮይኑ ኣሎ ማለት እዩ ሃብትናቱ
هجي بزح سبيد زارب زلو أتي هانت نجار ترايك بكم زليت whatever you think of him fair do I couldn't do كلامله you can talk about that market not forces هلو again there's one thing أبزي كرداكم زلو 500 years the world's most powerful money Is a must read. Okay. SpaceX did manage to pull an $800 million profit in 2024, but it is still taking losses. Investors are pouring. it's agreed to much of this drama So بحفش إيرانويان أن تكونتات أبيدو إلى مالو انتاي يري ولو زبل تغلال لا أمنة تابع لتيز خياز لو كونتات كم زي باللو من تزغط زلو مدرخ كواز أمدي واز أمن نجزي استرف كوينو إيرانويان ستيل زي ما أن أمريكا أبزخونه يكون دمان تيز خياز لو كونتات أمريكا ودونالد ترامب نعود حيسو نابكالك خيط كم زغل جم لهم and they are skeptical ناتطرات ريوم زري وزلو حكم دمان خطرات رطريخا خطبل تخل بزغنه اتقداي مكتتال زدليو ناب كلا رستن سغرينا قدمنا ابتي ناي ماكلاي مبراق زلو كنتات مسكار حنتي ارستك بكم يغن غنتي ناي امريكا نريون سمعون زلنا ناي راشيا يوكرين دما كالم ازن حيزو زخيز زلو كنتات وننا نرزلنا Russia and Ukraine continue to trade strikes overnight. This is the moment a residential building was hit in a Russian town in Tatarstan, over thousands of kilometers from Ukraine. At least 3 people were injured in the strike on the building. One of Russia's largest petrochemical plants was also hit, starting a كم تريوز لهم راشان يوكرين حدن بزبرت أمن قدي إجافا خمسة لو عايزين نجر تقول داينا بايجز يكون يوكرين ببز حدرونات يسدد له نوشت راشا نلوجيستيكس ناتهم ناخ بدل لهم يمتعلو راشا دما كم قبل ملتي سفز غنا متقعدتات قبل مريتنا يوكرين بكتماتنا يوكرين يقبر له كليتيوم دما حدهم بزبرت أمن قدي ترارم له Striking Ukraine over 100 drones last night alone, Ukraine has launched a new tactic. It's calling it logistics lockdown. Mid-range strikes targeting things like bridges, roads, oil depots, anything that will stymie Russia's. هجي تكوينات نناتهم سيستم تاكتيك يوم زتقوم زلو يوم زبلونا زلو يوكرين تايتقبرالا نراشا كل تنا لوجيستيكس ترجعتها يكون بنتوتات يكون كالل اب وشتي قد مجمبارات زلو يكون ولا ابتي مريتنا راشا ترانسبورت كم زغونادب حزبنا داد خمزه يركبن مغب كم زي مصون بقى نتكويناسي ابرت كاني يوكرين بمشغار ني راشا بمشغار نابط اولانم سالو منجد كنفترالنا يبللو زدما بخلتي منجدي تكوين بخلتي قصات تكوينات ان خبده نابرتع ممليسوم ناتحلالخو نلعل قصوم ناديبو ناسفحو نخبدو نخفو يخدلو زخا صبو هيكونن فلاي اب اوروبا صبو كون هيكلنيو تقند دما امريكا نتكونتات غريفا شلاليلاتو حقو هيباتو سلازلا اوروباويان ندونالد ترامب سمعو ني فلاديمير بوتين كم سمعو غيرنا منهرمو نابط اولا اگدينا خنمصلنا تقال اگدينا نابط اولا خنمصلنا ياتبل تقال كتوغدو ندرو خينكا زيادة قانزا خطفتر لله كايبلو زرباغن بحق زحزني نبوتين زيادة قانزا خطفتر كتبل كما كان السو قانزا خطفتر لله من أوروبا قبل تجميرهم is going to be very bad very ugly ስለዚህ እቱ ጉዳይ I don't know to Putin calculation ናቱ ነው ብዙ حساب ይዘገርም ዘሎ ሳበጂ ተዕግስናቱ ደገርሚው ግን ንኽንደይ ክቅፅል ይኽእል we don't know Audrey. Yeah, Foley. So in terms of this petrochemical plant, Ukraine has not yet confirmed its role in these attacks, but it has for 2 other strikes, namely in Krasnodar, an attack on an oil refinery there, as well as a strike on a bridge leading into Crimea. Now, this is an example of Ukraine's new strategy. It's calling it a logistics lockdown, mid-range strikes anywhere over 30 kilometers. ስለዚህ بعفش أبتفل بوتاتات نهرمك نتنا راشا هيوت كتكابدلك راشا دما نتيك أنزانايت كوينات مستستماغرو دحري يوم تمليسهم مسانا كزرارو زخولو زبل جمجامينا نرزلنا and this is very very bad but again كالجس نايت كوينات دما نرلنا ناي يوكرين ناي راشان نابرتعي خيد علوك نبل كلنا اتخال عينت كوينات دما نازحله ወይ ونعرف از خيد زلو ديكون نسو نابرتعي خيد زلو ስለዚህ بخلت جنبارات كبيت زخونه كوينات يزرزلو اوروبا كبيت كويناتات يلو امريكا كبيت كويناتات يلو عرباو عالم ማለት اوروبان امريكان يم قندي امريكا مس ايران كبيت كويناتات يو دونالد ترامب موصا سينلو
ሰልሚ ሒዝዎ ከም ዘሎ ኮይኑ ዘሎ ኤውሮፓ ምስ ዩክሬን ኮይኖም ድማ ኣንጻር ራሻ ኣብ ሰልሚ ኣትዮም መውፅእ ሲኖም ኣለዉ ኩናት ናይ ካልኦት ከም ፅቡቅ ክንሪኦ ንኽእል ኢና ኩናት ሕማቕ እዩ ሓደጋ እዩ ኤርትራዊ ኮይንካ ክትሪኦ ከለካ እዚ ጉዳይ እዚ ግን እንታይ ይስማዓካ እንተርኢ ኢልካ ኤርትራ እዞም ሃገራት እዚኣቶም ኩሎም ኣዕሪፎም ከለዉ ኤርትራ ስቃያ ትሕልፍ ነይራ ስለዚ ንኤርትራ ኣይከፍኣ ይፅብቃ እዚኦም ህዝቢ ይዋግኡ ብምህላዎም ንኤርትራ ፀጋዩ ኣይብል ነይሩ ኣሎ እዚ ኩናት እዚ ይብርትዕ ብምህላው ድማ ንኤርትራ ከም ሃገር ሓደጋ እዩ ድማ ክንብል ኣይንኽእል ኢና ስለዚ ብፍላይ ኩናት ናይ ዩክሬን እኳ በዓል ይፈልጥ ዋላ ውስ ኣስተዋፅኦ ነይርዎ ኣብ ኤርትራ ምክንያቱ እቲ ኣሜሪካ ሪሶርስ ናቱ ፀጋታት ናቱ ኣተኩሮ ናቱ ናብኡ ክሰሓብ ስለ ዝኸኣለ ኣብ ኣፍሪካ ዘሎ መራያ ከምቲ ቀደም ኣይነበረን ሓደ ናይ ኢራን ኩናት ግን ብዘይ ቃል ዓለም ንኤርትራ ዓብዪ ረብሓ እዩ ነይርዎ ዘለዎ ክሳብ ሕጂ ናይ ኢራን ምሕያል ማለት ምስቲ ናይ ቀይ ባሕሪ ምቅርራባት ኣብ ግምት ኢኻ ብዙሕ ተራ ብዙሕ ኣስተዋፅኦ ዘለዎ እዩ ምክንያቱ ኣሜሪካ ኩሉ ኣካይዳ ናታ ጠማምታ ናታ ፕላናት ናታ ስትራቴጂ ናታ ንክትቅይር ስለትግደድ ዘላ እዚ ኣገዳሲ ክኸውን እዩ ኣብዚ እውን ነቲ ኩናት ናይ ዩክሬን ሓንቲ ክውስኸልኩም ብገይረ ናብ ናይ ኢማራት ክሰግር እየ Putin launched an invasion of Ukraine in 2022. He expected it to be over quickly. 4 years later, the brutal and grinding war with Ukraine reached a new milestone. It has now gone on longer than World War I. It has put pressure on Russia's economy, its people, and even Putin. And tonight's Prime Focus, ABC News Chief Foreign Correspondent Ian Pannell reports from... ብሓፈሻ እዚ ኩናት ናይ ዩክሬንን ራሽያን ካብ ቀዳማይ ኩናት ዓለም ዝወሰዶ ግዜ ዝነውሐ ግዜ ሓሊፉ ከም ዘሎ ነቲ ሬከርድ ናይ ቀዳማይ ኩናት ዓለም ሰጊርዎ ከም ዘሎ እዩ ዝንገር ዘሎ ራሽያ ናበይ ገጾም እዮም ነዚ ኩናት ብኸመይ ጥምትዎ ኣለዎ ክቕፅልዎ ድዮም ዝደልዩ ክገጥፍዎ ድዮም ዝደልዩ ብዙሕ ብዛዕባኡ ይዝረብ ስለ ዘሎ እዮም ኣብዚ ዘምፅልና ዘለዉ ብሓፈሻ ኤውሮፓ ናብ ጣውላ ከምፅዎ ብዙሕ ፈተነታት ይገብሩ ኣለዉ But I'm not sure if this is going to work. From Vladimir Putin's war, but not anymore. Many people here are afraid to speak out for fear of reprisals or just suspicion of Western media. And many of those who are willing to talk don't want their faces seen. Do people talk about the war? Yes, all the time. And how do people feel about it? Some people feel shame, some people are proud of it. It's really controversial. Can I ask what you think about the president? If you ask me a few years ago, I will tell you that I am proud of my president, but now I have some doubt about. ሕጂ እቲ ምዕራባዊ ሚድያ ኣብ ውሽጢ ራሻ ኣትዩ ዝገብሮ ዘሎ ኢንተርቪው እዩ እቲ ዝሕዝን ክፋል ክነግረኩም ዝሕዝን ክፋሉ ራሻ ሚድያታት ናቶም ካብ ኤውሮፓን ካብ ኣሜሪካን ተኸልኪሎም እዮም ኣይገርመኩምን ሂፖክራሲ ዲሞክራሲ ገለመለ ይብሉኻ ግን እቲ ዲሞክራሲ ካልኣይ ሽሙ ሂፖክራሲ እዩ ንዓታቶም ክጠቅም ከሎ ጥራይ እዩ ናይ ኣሜሪካ ጋዜጠኛታት ኣብ ውሽጢ ራሻ ድሌቶም እዮም ዝገብሩ ናይ ራሻ ጋዜጠኛታት ግን ብፍላይ ኣብ ኤውሮፓ ክኣትዉ ተኸልኪሎም እዮም ፕሮፓጋንዳ ኢኹም ትዝርግሑ ተባሂሎም ስለዚ ንሳቶም ዝገብርዎ ሓላልዩ ፀላእዮም ዝገብሮ ግን ሓራም ኩሉ ግዜ ከም እዩ ትዘራርባ እምበር ናይ ምዕራባውያን ጋዜጠኛታት ብብዝሒ ንኣብነት ኣብዚ ስፒፍ ዝበሃል ናይ ሰንት ፔተርስበርግ ኢንተርናሽናል ኮንፈረንስ ወይ ፎሩም ዝነበረ ብዙሓት ኣትዮም ነይሮም ጋዜጠኛታት ብዙሓት ጋዜጠኛታት ኣትዮም ነይሮም ኣብ ብግምጣሉ ናይ ኤውሮፓ ካብ ውሽጢ ኤውሮፓ ናይ ራሻ ጋዜጠኛታት ብዙሕ ግዜ ክከላበቱ ኢና ንሰምዕ ዝኾነ ብፕሬዚደንት ናትና ኣይንኮርዕን ኢና ዝብሉ ሰባት ኣለዉ ገሊኦም ድማ ይፈትውዎ ነቲ ጉዳይ ብሓፈሻ ኣነ ሕጂ ክሪኦ ከለኹ ቅድሚ ኩናት ንቭላድሚር ፑቲን ይፈትዎ ነይረ ሕጂ ግን ክንዱ ክብል ኣይክልኒ የብልሎ ብርግፅ 4 ዓመት 5 ዓመት ኣብ ኩናት ድሕሪ ገይሩ እቲ ህዝቢ ኩሉ ኣብቲ ፕሬዚደንት ዘለዎ ኣጠማምታ 100 እዩ ክንብል ኣይንኽእል ኢና ዝኾነ እቲ ሃገር ምስቲ ወሪድዋ ዘሎ ብድሆ ብምዕራባዊ ዓለም ብኤውሮፓ ብኣሜሪካ ራሻ ክሳብ ሕጂ ፑቲን ክሳብ ሕጂ ናይ ብሓቂ ብዝድነቕ መንገዲ እዩ ኮንፍሮንት ዝገብሮም ዘሎ ኢቨን ኣብ ዓወደ ኩናት እውን ፀብለልትነት ኣለዎ ግን እቲ ኩናት ክውዳእሉ ዝኽእል መንገዲ ድማ ኣገዳሲ ክኸውን ኢናዓታቶም እውን እዩ ዝበሃል በዚ ኮይኑ በቲ እዚ እውን እቲ ካልእ ዳይሜንሽን ናይቲ ንሪኦ ዘለና ኩነታት እዩ እስኪ ሕጂ ናብ ሃገራት ዓረብ እንታይ ይበሃል ኣሎ ንመለስ Changing regional dynamics. Bloomberg reports that senior officials from the United Arab Emirates and Iran have held direct talks for the first time since the West Asia War started. The talks mark a significant shift in Abu Dhabi's approach towards Iran. Arab states that have come under Iranian attack are now exploring diplomatic engagements rather than pushing for further military escalation. For the UAE, the shift a major turnaround. The UAE and Iran reportedly held a face-to-face meeting between senior national security officials for the first time since the start of the war. That is according to Bloomberg, which reports the meeting took place. This is very important actually. ኢማራት ሓደ ካብቶም እቲ ኩናት ክነውሕ ክቕፅል
ኩናት ክበላሾ ከስፋሕፍሕ ጥራይ ዝደሊ ዝነበረ ሃገር እያ አንጻር ኢራን ዳርጋ ካብ ኩለን ሃገራት ትኽልጅ ዝያዳ ዝፍክር ዝነበረ ሃገር ኢማራት እዩ ነይሩ ወል እቲ ኩነታት ስለ ዝረኣይዎ UAE and Iran met face to face to try to de-escalate tensions ስለዚ ገጽ ንገጽ ተራኺቦም ነቲ ኩነታት ንምትድዳእ ከም ዝተዘራረቡ ብሉምበርግ ዝበሃል ናይ ኣሜሪካ ሚድያ ኣውፅኡሉ ሓበሬታ እዚ ኸ እንታይ ዘርእየካ ሓደ ካብቲ እቲ ኩነታት ክውዳእሉ ዝኽእል መንገዲ እንተሎውን እቲ ኢማራት ዝበሃል ምስ ኢራን ዕርቂ ይደሊ ስለ ዘሎ ብርግጽ እቲ ዋጋ ናይ ኩናት ርዮም እዮም መጀመርያ ብቐሊሉ ዝውዳእ ይመስሎም ነይሩ ድሓር ተራይዎ ግን ቁጠባ ናይ ኢራን ናይ ኢማራት ከቢድ ዝኾነ ብድሆ ይገጢሞም ዘሎ ካልኣይ ድማ ሪያሊቲ is also clear ኢራን ዝሰዓር ሃገር ከም ዘይኮነ ብር ኢሎም ኣሎ ኣይኮነን እዘን 1 ሚሊዮን ህዝቢ ሒዝካ ምናልባት ገንዘብ ሒዝካ ፈንጣሕጣሕ ኣይኮነ ኣሜሪካ ናይ 250 ዓመት ታሪኽን ሓይልን ኣለኒ ዝብል ዝነበረ እውን ንኢራን ሓንቲ ክገብሮ ይከኣለን ስለዚ ኢራን is a powerful country ንኢማራት ድማ ዝዓበየ ሓደጋ ክኾና ዝኽእል ኢራን እዩ ኣብ ኣፍንጮኦም ዘላ ዓባይ ሃገር ስለ ዝኾነት ንኣሜሪካ ኸማንት ንኣሜሪካን እስራኤልን ተዘራርዮም ኣድብዮም ንዝመፅዋ እውን ጠጠው ኣቢላ ዘላ በዓል ኢማራት እሞ ኣብ ኸለያ እዚ ማለት ግን ብቐሊሉ ክውዳእ ማለት ኣይኮነን ኣገን ኢራን ናታ ድሌታት ኢምፖዝ ክትገብር ክትፍትን እያ እዚ ማለት ጠለባት ኣብ ልዕሊ ኣሜሪካ ትገብሮ ዘላ ኣብ ልዕሊ ኢማራት እውን ኣብ ልዕሊ ኢራን እውን ክትገብሮ ከም ዝኾነት እዩ ሓደ ካብቲ ወላ እዚ ሕጂ ምቁራፅ ተኽስዶ ስምምዕ ዶ ዝበሃል ዘሎ ገጅፍ ካሕሳ ክወሃባ ምዃኑ እውን ይንገር ኣሎ ኢማራት ኢራን ማለት እዩ ሓደ ካብኡ ክህብ ዝኽእል ድማ ኢማራት እዩ ከምኡውን ቀጠር ካልኦት ኩላቶም ክህቡ ከም ዝኾኑ ምክንያቱ ብናፃ ዝውዳእ ኩናት ክህሉ ስለ ዘይኮነ one of them is ኣብ ቅድሚ ሕጂ እውን ክዝረብ ሰሚዕኩሞ ትኾኑ ኢኹም ክሳብ ሓደ 300 ቢልዮን ገንዘብ ካሕሳ ክወሃባ ከም ዘለዎ እያ ተሓቲ ዘላ ኢማራት ኢራን ማለት እዩ እቲ ኩሉ ዝተጋጠመ ነቲ ሪኮንስትራክሽን ፕላንስ ነቲ ሃገር ዳግማይ ንምህናፅ በቲ ኩናት ዝዓነወ ነገር ንምህናፅ ኣሜሪካን መሻርክታን ክሳብ መሻርክታ ክበሃሉ ከለዉ እቶም ሃገራት ዓረብ እዮም ቀንዲ ብዓብዪ እውን ኩሉ ሰም እዮም ክገብርዎ ዝኽእሉ ክሳብ 300 ቢልዮን ዳግመ ህንፀት ናይቲ ሃገር ክኸፍልሎም እዚ 300 ቢልዮን ተኸፊሎሞም እገዳ እንተልዒሎምሎም ኩሉ ነገር ተኸፊቶምሎም እንታይ ክገብሩ ክእሉ ኢራን ወሽመጥ ሕርሙዝ ክኸፍትዎ እዮም ቁፅጥር ኣይገብሩሉን እዮም ወላ ኣከፋፋል ኣይገብሩሉን እዮም ምክንያቱ ቁጠባም ዳግማይ ክሃንፁ ገንዘብ ይክሕስዎም ስለ ዘሎ ኢትስ ኦኬ ንግድን ካልእን ተጀሚሮም ነፍሶም ሃገሮም ክሃንፁ ክእሉ እዮም እቲ ወታደራዊ ዓቕሚ ናቶም ክሳብ ሕጂ ስለ ዘሎ ትኻልእ ክሃንፅዎ ክእሉ እዮም እንተዘየለ እንድሕሪ ዘይትቡኽ ካሕሳ ዝበሃል ተደየለ ግን እቲ ገንዘብ ን300 ቢልዮን ተሚናዮ ዘለና በፍንጫ ክንወስዶ ኢና ወሽመጥ ሕርሙዝ ዓፂና ካልእ ጌርና ገለ ጌርና ክንረኽቦ ኢና ስለዚ ብናይ መንገዲ ሕሸኩም እዮም ዝብሎም ዘሎ ከም በዓል ቀጠር ድማ ገንዘብ ምኽፋል ሕሸና ምክንያቱ ቁጠባናትና ካብዚ ቁፅሪ እዚ ብዛዕበየ ደረጃ ክወድቕ ስለ ዝኽእል ይብሉ ኣለዉ ስለዚ ተሓጋጊዝካ ኩልኻ ተኸፈልናዮ ሕሸና ካብ ንኢራን ነቲ ኩናት ተቐፂልና ብሕጂ ክመፅእ ዝኽእል ሓደጋ ናይ ትሕቲ ቅርፅን ካልእን ካብ ዝገጥመና ንዑ ተቢልና ወላ ኢማራት ንባዕሉ ቢልዮንስን ቢልዮንስ ክሳራ ይገጢምዎ ዘሎ ምክንያቱ ቱሪዝም ጠጠው ኢሉ ኣሎ ቢዝነስ ጠጠው ኢሉ ኣሎ ሆቴላት ናይ 5 ስታር 6 ስታር ዝነበሩ ሆቴላት ናቶም ዳርጋ ብርብዒ ዋጋ ኣብቲ ዓዲ ዝቕመጥ ህዝቢ ሓንቲ ለይቲ ክልተ ለይቲ ገለ እንጆይ ይገብሮ ኣሎ ገለ ሰብ የለን ምክንያቱ በቃ ካብ ምዕፃው ይሕሸና ኢሎም እዮም ሓንቲ ቪድዮ ለንቃነ ዝወፅእ ትርኢ ነይረ ካብ ምዕፃው ሲ ገለ እንተኸፈትናያ ኢሎም ገይሮም ኣለዉ ማራይ ከፊይዎም ዘሎ 100 መዓልቲ ድማ ገይሩለት ኩናት ስለዚ ልዕሊ 100 መዓልቲ ከይድሎ ቁጠባ የለን ወላ እውን ሕጂ ኩናት ክፍት ኢሉ ንዱባይ ክኸይደ ኢሉ ፀደፍደፍ ዝብል ሰብ ክህሉ ይኮን ዊል ኖ ዳት ውግን ወረውግን ዝነበረ ቦታ ሃርገፍገፍ ዘብላካ ያለን ኣብ ልዕሊኡ ድማ ኣብተን 3 ወርሒ ድማ ኢማራት እንታይ ምዃና እውን ተፈሊጣ እያ ጉዳይ ኣብ ሱዳን ዝግበር ዘሎ ኣብ ካልእ ዓለማት ዝገበረቶ ኢማራት ብብዙሕ ስለተዘረበ ሕማቕ ናታውን ብብዝሒ ስለተዘረበ ሰብ ከም ናይ ቀደም ፍቕሪ ኣብ ልዕሊያ ክህልዎ እዩ ዝብል እምነት የለ ምስቲ እስራኤል ኣብ ካልእ ትገብሮ ዘላ ኣብ ጎኒ እስራኤል ምህላዋ ድማ ስለተፈልጠት ወረቐታ እውን ብሕማቕ ደረጃ ተሃሪሙ ኣሎ ስለዚ ኩሉ ሪኦም ደዋፅኦም ከም ዘይኮነ ስለ ዝፈልጡ ዘለዉ ምስ ኢራን ምዝርራብ ሕሸና ይብሉ ኣለዉ ፅቡቕ ውሳነ እዩ ኣይሆፕ ካብዚ ኩናት ዝተማሂሮም ካልእ ኣብ መንገዶምን ኣካይዶምን ክቕይሩ ኣነ ትምኒተይ እዩ ምክንያቱ እቲ ፈንጠዝያ ናቶም ኣብ ቀርኒ ኣፍሪቃ ዝገበሮ ዳመጅ ኣብ ኣፍሪቃ ዝገብሮ ዘሎ ሓደጋ መወዳእታ የብሉን ብቓላቱን ክትገልፆ ይትኽእልና ጀምር ካብ ሱዳን ሊብያ ኪድ ደቡብ ሱዳን ኪድ ሶማሊያ ኪድ ኢትዮጵያ ኪድ ጫድ ኪድ እዚ ውሕድ እዩ ኣብ ብዙሕ ቦታ እዩ ዘለዎም ኢሎም ዲኣርሲ ኣብ ዲሞክራሲያዊት ሪፐብሊክ ኮንጎ ኣለዉ ስለዚ ኣብ ብዙሕ ሃገራት ሓደጋ ካብ ምፍጣር ድሕር ዝብሉ ሃገር ኣይኮኑን ንረብሖም ክብሉ እጂ ድማ ኣሜሪካ እውን ከፊላዊ ተተሓሒዛቶም ስለ ዘላ በቲ ባይቶናቶም ምናልባት መንገዶም ዝቕይሩሉን ካብቲ ኩሉ ፈንጣሕጣሕ ናቶም
بس ما عملوا من قدام بسم الله يلوم من قدام تستخاخلوا مدرك كفترين من كن you cannot say كابلو من نسبة further military escalation. For the UAE, the shift towards dialogue is being seen as driven largely by economic concerns. Abu Dhabi has major investment plans underway. These include billions of dollars in additional oil production and new AI data centers. The comments also come just weeks after the UAE announced its exit from OPEC. Abu Dhabi has described the move as part of a broader strategy to diversify its economy. The report also suggests the conflict has threatened those ambitions. ስለዚህ በሐፈሻ ኢማራት ኩሉ ነገር ምስ ረአይዎ ቁጠባናቶም ምስ ኢራን እናተተፋነንካ ቁጠባ ክሃንፁ ከም ዘይክእሉን ብሙሉእ እቲ ቢዝነስ ማይንድሰት ናቶም ቱሪዝም ዶ ኢንዱስትሪ ዶ ገለ ዝብሎ ምስ ኢራን እናተተፋነንካ ዝኾነ ክትገብር ኣይትኽእልን ኢኻ ኢንፋክት ምስ ኢራን ፅቡቕ ዝምድና እንተደይጌርካ ሴኪሪቲ ናትካ ውሕስነት የብሉ ስለዚ ምስ ኢራን ኩሉ ተድልየኩም ክንገብር ክንፈትን ኢና ንዑ ነተዓረቕ እያ በቃ ንዑ ነተዓረቕ ተጋጊና ኢና ንዑ ነተዓረቕ ይቕረበሉልና ካልእ ዘረባ የለን እጂ ኢራኑን መክሰብ ስለ ዘለዋ ካብዚ ጉዳይ እዚ ኢማራት ዝበሃል ብዙሕ ገንዘብ ይሕዝሎም ዘሎ ብዙሕ ነገር ከብሎም ዝኽእል ዝነበረ ንእስራኤል ቤዝ ክገብር ዝኽእል ዝነበረ ንእስራኤል ኣውፅዎ ክብሉ ክእሉ ኮን እዮም ሜይቢ ኣምና ሹር እንታይ ዲማንድ ክህሉ ግን ከም ንሪኦ ዘለና ኢራናውያን ኣብ ልዕሊ ኢማራት ዘለዎም ዘይምትእማን ስፍዕ ዝበለ ግን ክረዳድእሉ ዝኽእሉ ድማ ኣለዎም ብሓፈሻ እቲ ፕላናት ናቶም ቅድሚ ሕጂ ፈቲኖሞ ነይሮም ኣብዚ ተቢሎም ኣሎ ካልኣይ ድማ ኣብ ማእከላይ ምብራቅ ሓደ ኣገዳሲ ስምምዕካ ተበፂሑ ኣሎ ለንቀና ይብሎ ክልተ ኣገዳሲ እዮም ዛኻለይቲ ድማ ንርኣያ Turkey's West Asia's greatest strategic assets have been its seas, the Strait of Hormuz, the Red Sea, the Suez Canal. These waterways turn the region into the crossroads of global trade. But what happens when the seas become unpredictable? When wars erupt and shipping lanes face disruptions? You built a road around them, or in this case, a railway line. On Tuesday, Turkey and Saudi Arabia signed landmark agreements. Okay. እንታይ እዮም ዝብሉ ዘለዉ ኣብዚ ድማ ክልተ መራሕቲ ኣብ ተደጋጋሚ ኣብ ዜና ዝመፁ ዘለዉ መሐመድ ቢን ሰልማን ናይ ስዑድያን ኤርዶዋን ናይ ቱርክን እዮም ክልቲኦም ድማ ሓድሽ ስምምዕ ገይሮም ኣለዉ ይበሃል ኣለዉ እዚ ስምምዕ እዚ ኣዝዩ ኣገዳሲ እዩ ምክንያቱ ብሕፅር ዝበለ ነቲ ንውሕ ዝበለ ጉዳይ ርኢና እንታይ ይገብሩ ኣለዉ እዩ ዝበሃል ዘሎ መንገዲ ባቡር ይሃንፁ ኣለዉ እዚ መንገዲ ባቡር እዚ ናይ ባሕሪ ፀገማት ዘጋጥመካ እንተኮይኑ ናይ ገለ ፀገማት ዘጋጥም እንተኮይኑ መንገዲ ክንፈጥር ክንክእል ኣለና ዝብል እዩ ስኻ መንገዲ ባቡር ካብ ስዑድያ ተበጊሱ ብተፈራሪሞም ከም ዘሎ ዝንገር ዘሎ ካብ ስዑድያ ተበጊሱ ብጆርዳንን ሱርያን ገይሩ ናብ ቱርክ ዝኣቱ ብጌርካ ድማ ንኤውሮጳ ንግዲ ክትገብረሉ ትኽእል መንገዲ ዝፍጠር ዘሎ ስለዚ ካብ ጅዳ እዩ ዝብገስ እዚ ማለት ድማ ካብ ከባቢና እዩ ዝብገስ ማለት እዩ ካብ ጅዳ ተበጊሱ ከም ትሪእዎ ዘለኹም ንእስራኤል ገዲፉ እስራኤል ግድን ክትርገፅ ኣለዋ እዩ ዝበሃል ነይሩ ቀደም ንእስራኤል ገዲፍካ እንታይ ትገብር ብጆርዳን ጌርካ ብሱርያ ጌርካ አሚን ኦፍ ኮርስ እስራኤል ክፅይቁ እንተደልዮም ኣብኡ ከይዶም ክፅይቁዎ ከም ዝኽእሉ ፍሉጥ እዩ ብጌርካ ንሱርያ ረጊፅካ እንደን ናብ ተርኪ ናብ ኢስታንቡል ኣበይ ኣሎ ትሪእዎ ኣለኹም ልክዕ ጫፍ ናይ ኤውሮጳ ስለዚ ካብዚ ንንየው መንገዲ ምግባር የድልየካን እዩ ምክንያቱ ካብዚ ንንየው በቲ ካልእ መንገድታት ናይ ኤውሮጳ ገይሩ ንኤውሮጳ ክትነግድ ትኽእል ኢኻ እዚ ኸ እንታይ ዘርእየካ ሓደ ግብፃውያን እውን ፅቡቅ ዝስማዕማ ይመስለንን ግን ንሓደጋ ኢልካ ስለ ዝግበር ድማ ክዛረቦም ዝኽእል ሰብ የለን ስዊስ ከናል ገዲፍካ ክትሃድመሉ ትኽእል መንገዲ እዩ ብርግፅ ስዊስ ከናል ናይ ግብፂ እዩ ግን ስቲል ምስቲ ናይ ሴኪሪቲ ፀገማት ዘሎ ክልቲአን ሃገራት ነቲ ዘሎ ናይ ንግዲ መስመር ክነዕብዮ ኢና እንድሕር ኢሎም ናይ ሃገራዊ ረብሖም ኣቐዲሞም ዝገብርዎ ዘለው እዮም እዚ ድማ ስዑድ ዓረብ ካብ ምስ እስራኤል ዕርቂ ከይገበረት ኤርዶዋን እውን ከምኡ ክልቲኦም ተሻሪኾም ነቲ መስመር ክገብርዎ እዮም ናም ናት ሹር እዚ ነገር እዚ ኣብ ሓሳብ ዳዕምር ኣባይታ ንክፍፀም ብቐሊሉ ክግበር ዝኽእል ምክንያቱ ንእስራኤል ኣጓኒኻ ዝኽየድ ከም ፅቡቕ ነገር ኣይርኢዎን እዮም ሶም ቢካዝ their importance ናቶም ተደላይነት ስለ ዝጎድል for Saudi Arabia to normalize ties with Israel. If trade, when completed, the rail corridor will look like this. Do you notice anything missing here? No Israeli ports, no requirement for Saudi Arabia to normalize ties with Israel. If trade can move efficiently without going through Israel, Tel Aviv becomes less central to regional logistics. Countries in the region can cooperate economically without dealing with Israel. It is an attempt to sideline Tel Aviv's attempts to set up railway routes from East Asia to Europe, passing through Israel. And this is where India comes in. Back in 2023 at the G20 summit in New Delhi, the world heard about IMEC, that is the India, Middle East, Europe Economic Corridor. It had America's backing and Europe's enthusiasm.
The logic was elegant. The project planned to link India to Europe via UAE, Saudi Arabia, Jordan, and Israel. Exactly. So ቅድሚ ሕጂ ኣብ ናይ G20 ዝበሃሉ ኣብ ህንድ ኣብ ዝካየደሉ ዝነበረ ሓደ ሓሳብ ካብ ኣሜሪካ ኣብ ግዜ ባይደን ዝነበረ ዝተገበረ ካብ ሙምባይ ተበጊሱ ሓደ ኣገዳሲ ኮሪዶር ክግበር ንሱ ድማ ካብ ሙምባይ ተበጊሱ ብኢማራት ረጊፁ ንስዑድያ ረጊፁ ብሪያድ ገይሩ ማለት እዩ ናበይ ክኸይድ እዚ ዕላማ ረይዎ ሪያድ ማለት ከተማ እምበር ወደብ ኣይኮነን ወደባት ናይ ኢማራት ግን አቡዳቢ ከምኡውን ዱባይ ክልቲኦም ተረጊፆም ካብቲ ወደባት ወሲዱ ንስዑድያ ገይሩ ብእስራኤል ገይሩ ንቱርኩ ገዲፉ ናበይ ክኸይድ ናብ ቱርኪ ናብ ግሪክ ክኣቱ ስለዚ ቱርኩ ክትወፅእ ነርት መደብ ቱርኩ ሓንታ ገይራ ንእስራኤል ኣውፅያ እቶም ካልኦት ባዕሎም ፈልጡ ኣነ ካብ ጅዳ ድብጋስ ናብ ስዑድያ ድሕሪ እጂ ካልእ ክገብሩ ተኮይኖም ናብኡ ኮኔክት ክገብሩ ክፍትን እዮም እምበር ካልእ ኣይግበርኒ ስለዚ ብዘይተን ካልኦት ሃገራት ንህንዲ ግደፈን ንኢማራት ግደፈን ካባና ተበጊሱ ንቱርኩ ዝኸይድ እሞ ብጌሩ ንኤውሮጳ ዝኸይድ መንገዲ ጅዳ ስለምንታይ ምረፃ ኣሎ ፖርት ሲቲ ስለ ዝኾነ ካብቲ ወደብ ተበጊሱ ሰብ ክኸይድ ይኽእል እዩ ማለቶም እዩ ስለዚ again these are very important developments ንሪኦም ዘለና ኩነታት ማለት እዩ በዚ መልክዕ ክትሪኦ ከለኻ እዚ ክግበር ከሎ ናይ እስራኤል ሓሳብ እዩ ነይሩ እስራኤል ምስ ሙሉእ ማእከላይ ምብራቅ ንሳተፍ ኣለና እዚ ዕላማ እዚ ሕጂ ንኣብነት እንታይ ብሉ ነይሮም እዛ መስመር እዚኣ ንስዑድ ዓረብ ኣካል ናይ አብርሃም ኣኮርድስ ንክትከውን የገድዳ ነይሩ እዚ ክግበር ተኮይኑስ ስዑድያ ምስ እስራኤል ዕርቂ ክትገብር ኣለዋ ኢሉ ዶናልድ ትራምፕ እቶም ናይ ባይደን ምዕደራ ዲማንድ ይገብሩ ነይሮም ስለዚ ነዚ ነገር እዚ ክትኣቱ ተኮይና ኣብዚ ስዑድያ እንታይ ክግበር እዩ ይበሃል ነይሩ ስዑድያ ምስ እስራኤል ዕርቂ ገይራ ኣብቲ አብርሃም ኣኮርድስ ክትኣትያ ትብል ነይሩ ሕጂ ግን ንዓውፅኦም ከም ትሪእዎ ዘለዎም ካብ ጅዳ ተበጊሱ ንእስራኤል ገዲፉ ብቱርኩ ገይሩ ናብ ኤውሮጳ ናብ ግሪክ ገፁ ዝኸደሉ እስታንቡል ማለት ወደባዊት ከተማ ያቦ ጌርካ ናብ ኤውሮጳ ገፅካ ትኸይድ ስለዚ እንድሕር ካልኦት ሃገራት ክሕወሱ ደልዮም መፂኦም ናብኡ ክሕወሱ ይኽእሉ እዮም ካብ ሓሊፉ ግን ንሕና በዓልና ክንገብሮ ኢና ክልተና ኢሎም ኣለዉ ኣብ መንጎ ጆርዳን ዓቕሚ ኣለዎም የብሎም ክሳተፉ እዮም ኣብኡ ሱርያ እውን ቱ ሰም ኤክስተንት ስለዚ እዚ እውን ሓደ ፕላን ነቲ ማእከላይ ምብራቅ ካርታ ናቱ ክቀያይር ዝኽእል ዝብልዎ ዘለዉ እዩ በት ውልሲ እዚ ጉዳይ እዚ ናበይ ክበፅሕ ከም ዝኽእልን እንታይ ክኸውን ከም ዝኽእልን በቲ ናይ ኢማራት ዝኸዶ ዘሎ እስራኤል ዝገብርዎ ዘለዉ እንታይ ክገብርዎ ይኽእሉ ክንርኢና ዓለምና ከመይ ኢላ ከም ትቀያየር ዘለና ንርኢ ዘለና ሕጂ ናብ ዞባና ድማ ምልስ ንበል ቀንዲ ዘገድሰና ስለ ዝኾነ ለፅጎ There is everything to play for in the Horn, which is why you're seeing everybody make their moves, even if those moves totally contradict what the moves were last year. That is not going to hold anybody back at the moment. And these visits to Addis and to Abiy, who is in the West seen as a destructive or anti-democratic leader, and in fairness also inside Ethiopia to some degree, but the degree of interest in Abiy at the moment is telling us very clearly that Ethiopia is considered the strongest actor in this region. Allying with Ethiopia or getting on that side is going to be really key to whatever geopolitical territorial shape is going to come from the Horn. There is a few things that we can, I think, all agree on, which is that there is territorial change in the future of that region. The country መቸም ኣብ ቀርኒ ኣፍሪቃ ዘይፍከርን ዘይበሃልን ዘረባ የለን እንተበልና ምግናን ኣይኮነን ምክንያቱ ሕጂ ድማ ናይ ዶባት ምቅያር ከጋጥም ከም ዝኽእል ኣብ ቀርኒ ኣፍሪቃ እዮም ዝዛረቡ ዘለዉ ብፍላይ እቲ ናይ ብልፅግና ሚድያ ናብ ቀርኒ ኣፍሪቃ ብዘተኮረ ብፍላይ ምስ ኤርትራ ብዝተሓሓዝ ሓድሽ ቅዲ ናይ ሚድያ ተጠቂሙ ከም ዘሎ ከርእየኩም ክፍትን እየ ምክንያቱ ንነዊሕ እዋን እንዲኦም ኣንፃርና ክጉስጉሱ ፀኒሖም ነዚ ሕጂ ሓድሽ ኣምፅኦሞ ዘለዉ ከርእየኩም እየ ምናልባት ንሕና ኣድባብቲ ክንገብሮ ኣይሆፕ ኤርትራውን ኣብ ገለ ፖይንት ንዑ ከተኸቲላ ዘይኮነስ ከምዚ ዓይነት ግን ንኤርትራ ዝያዳ ዘርብሕ ኮይኑ ይስምዓኒ Century, foreign powers have tried to test Ethiopia's sovereignty, but history has a brutal lesson for anyone who tries. In 1875 and 1876, Egyptians launched massive military campaigns to control the Nile Valley. The result? Total annihilation by Ethiopian forces at the Battle of Kundat and Gura. Through the unfair 1929 and 1959 treaties, and by weaponizing regional conflicts in the 60s and 70s, continuous efforts were made to choke Ethiopia's resources. None of it worked. Standing on international law, Ethiopia defied every diplomatic trap and built the Grand Ethiopian Renaissance Dam, proving our right to equitable and reasonable use of the Blue Nile. Today, from attempts to block Ethiopia's access to the Red Sea, to alleged funding of internal armed groups, to fragment the nation, the old script is being replayed. But unity remains our shield. ሕጂ ከም ትሪእዎ ዘለኹም ብእንግሊሽ ዝዛረቡ ነዚ ሓድሽ ኣፕሊኬሽንስ ከም በዓል ቲክቶክ በሎ ከም በዓል ኢንስታግራም ፌስቡክ ወላ እውን ዩቱብ ሾርትስ ብከምኡ ዝምጥን መንገዲ ብእንግሊሽ ዘሰልጠንዎም ሰባት ገይሮም
ሰፊሕ ዝኾነ ፕሮፓጋንዳ እዮም ዝነዝሑ ዘለው ኢትዮጵያ ኣብ ዘበነ ብልጽግና ኣብ ዘበነ አብይ አሕመድ እቲ እንኮ ትፈልጦ ነገር እንተለዋ ፕሮፓጋንዳ እዩ እቲ ፕሮፓጋንዳ ይሰርሓሉ የለን ብርግጽ ግን he's not stopping there ምናልባት እንድሕር ትከታተልዎ ኮይንኩም ንኤርትራ ኩሉ ግዜ ግዳይ ዝገብር እንድዩ ግን ወይ ንኤርትራ ክሓስ ዝፈትን እንድዩ ምናልባት እዚ ጅብ እንግሊሽ ዛረብዎ ዘለው እዩ ንግብፂ ኣብ 800 ከባቢ ኣብ ግብፂ ክትወሮም ኢላ ከም ዝመፀት እሞ ኣብ ጉርዓን ጉንደትን ብዝሕፍር መንገዲ ከም ዝሰዓርዋ ሕጂ እውን እንተኾነ ብዝተፈላለየ መንገዲ ናይ ቀይ ባሕሪ ሕልምታትና ንምቁፃይ እዚ ዘረባዚ ኢንተንሲቭሊ ዝዝረብ ዘሎ ብሰንኪቲ ናይ ምስ ቀይ ባሕሪ ኤርትራን ግብፅን ዝገብርዎ ዘለዋ ንዑ ብምትኳር እዩ እቲ ዘረባ ዝግበር ዘሎ ሕጂ እንታይ እዩ አብይ አሕመድ አንደርስታንድ ስ ሚዲያ ናብ አልጎሪዝም ኣትዩ ንመፃኢ ንኣሽቱ ወለዶ ከመይ ጌርካ ማኒፕሌት ክትገብር ትኽእል እዚኣ ምሂሮም ኣለዉ እዮም whoever it is ንጊሮም ኣለዉ እንጂ ብብዝሒ ሓበሬታ ዝተጠምዘዘ ሓበሬታ ሓቂ ዝመስል ታሪክ ዝመስል ጌርካ ዝትሰርሕ AI ዝኾነ ድማ ከምዚ ናይ AI ኢንስቲትዩት ስለ ዘለዎ ነዚ ኩሉ ቪድዮታት ወሲዱ ናብቲ ዴታ ሰንተርስ ወይ ከነቲ ዴታ ይቕልብ ኣሎ በዚ ዝቕለብ ዘሎ ኣብ ቀርኒ ኣፍሪቃ እንታይ ክገብር ይፍትን ኣሎ we need to understand I mean ደይርድኦ ሰብ ኣይኮነን ኣይብለኩም ግን ኩሉ ሰብ ካብ ይርድኦ ክብለኩም ኣይክእልን why is this ሰብኣይ እዚ ስቕ ኢሉ ዘይከውን ፕሮፓጋንዳ ዝነዝሕ ዘሎ ሃገሩ ትመው ዘላኒ ኢና ንብል ዘለና ተገብር እዩ 10 ግዜ ዛ ባሕር ዛረብ ዘሎ ቀይ ባሕሪ ብሓይሊ ክረኽቦ ኣይክእልን ንኤርትራ ድማ ክስዕራ ኣይክእልን እንታይ ዳ ክገብር ዝፍትን ዘሎ እንታይ ኢልኩም ኣብቲ ዘረቡ ኢኻ ትብገስ ተደጋጋሚ ንሕና ኣብ ዓመት 3 ሚልዮን ሰባት ንውስኽ ክንዲ ህዝቢ ኤርትራ ንዓመት ንውስኽ ኢልና ነይሩ ናይ ናብ ባሕሪ ምምላስና ዘይተርፍ ኢሉ ነይሩ ንሽተይ ሃገር ሒዞም ንዓና ጓንዮምና ዘሎ ስለዚ ኣብ ኤርትራ ናይ ነዊሕ ገይም ክፃወት እየ ዝብል ዘሎ እንታይ ማለት እዩ እዚ ህዝቢ ኤርትራ ውሑድ ስለ ዝኾነ ኣነ በዚ ዘለኒ ገንዘብ በዚ ዘለኒ ቴክኖሎጂ ዝብሎ ዘለኹ ገለ ተጠቒመ ንኤርትራ ክደቑሳ ክፈትን ንኽእል እየ ዝብል ሕልሚ ኣለዎ ሕጂ ሕልምን ጋህድን ኩሉ ግዜ ሕልምኻን ጋህድኻን ነንበይን እንድዩ እንታይ ግን ከርእየና ይድፍትን ዘሎ ነቲ ታሪክ ጠምዚዝካ ነቲ ኢንተርኔት ምሂርካ ነቲ ንእሽተይ ወለዶ ክጥምዘሉ ትኽእል ዘሎ ይመስሉ ኣሎ በአዋልጥ ጥራይኻ ገይሩ ሃርመና ወይ ፕሮፓጋንዳ ክገብር ዝፍትን ዘሎ በአንድ ወቅት የሀገራችን የኃይል ዋስትና ማዕከል ነበረች። ዛሬ ደግሞ የህልውናችንና የፍትህ ጥያቄ ሆናለች። ለምን ለሚለው ጥያቄ ከታሪክ እስከ ምግባር እንዲህ ነው። ደርግ ለአሰብ የሰጠው ትኩረት ልዩ ነበር። በሶቪየትና በዩጎዝላቪያ ድጋፍ አሰብ በምስራቅ አፍሪካ ተወዳዳሪ የሌላት ዘመናዊ ወደብ ሆና ተገንብታም ነበር። ሁሉም በላይ የዜኔ ነዳጅ ማጣሪያ ተቋም ድፍድፍ ነዳጅን በርካሽ እንድናጣራና የውጭ ምንዛሬን እንድንቆጥብም አስችሎ ነበር። በ1980 ዓ.ም አሰብን ራስ ገዝ በማድረግ በቀጥታ ለአዲስ አበባ ተጠሪ ማድረጉ ወደፊት ሊመጣ የሚችለውን አደጋ ቀድሞ የመከላከል ብልህ እርምጃ ነበር። የአሰብ ሴራ የጀመረው በ1862 ዓ.ም ነው። ጣሊያናዊው ሳፔቶ ለንግድ ኩባንያ በሚል ስም ሕጂ ራይቦም እዚ ማለት ተልመደን እንዲዮም ተልመደን ንታሪክ ንምዝንባዕ እዩ መጀመርያ አሰብ ንሕና ኢና ሃኒፅናዮም ክብሉ ዝፍትኑ ዘለዉ አሰብ ክንሃንፃ ከለና ድማ ኢትዮጵያ ኣብ ቀርኒ ኣፍሪካ ዝበለፀ ገምገም ሓይሊ ባሕሪ ሃኒፃትሉ ዝነበረት ብዩጎዝላቪያን ብሕብረት ሶቪየትን ተደጊፋ እያ ከምኡ ኮይና ነይራ እዚ ድማ እንታይ ክብሉ እዮም ዝፍትኑ ዘለዉ እንተሪኢኹሞም ናብ አሰብ ዘተክርዎ ዘሎ ዊ ኖ ዳት ናብ አሰብ ፍሉይ ዓይን ኣለዎም ቢካዝ ናይ ጂኦፖለቲክስ ናይ ዓለም የንብብዎ ስለ ዘለዎ ከምኣና አሰብ ዝያዳ ተገዲሶም እያ ንዓን ክረክቡ ኩሉ ፕሮፓጋንዳ ክገብሩ እዮም ዘልዩ ዘሎ ካልእ እንታይ ይብሉ ኣለዉ ንሪኢኹሞም ማለት ንገረብ ባሓክሉ እንዲ ዝበሃል በቲ ዘረባናቶም ኢና ንህዝብና ክምህር ንኽእል ሓደ ግዜ ሪቨርስ ኢንጂነሪንግ ይብል ኣብይ ኣሕመድ ነታ ቃል ፈልጣዊ ብዙሕ ግዜ ይደግማ ሪቨርስ ኢንጂነሪንግ ማለት ካብቲ ፕሮፓጋንዳ ናቶም ተገንጢልካ ትክክለኛ ታሪክ ክትመሃርን ነቲ ፀላኢኻ ክገብሮ ዝሓስብ ዘሎ ብምርኣይ ካብኡ ዝበለፀ መሰረት ዘለዎ ካውንተር ኣርጊመንት ምግባሩን ኣገዳሲ እዩ እጂ ብመሰረቱ ንዓብ ንክምልስ ኢልካ ክግበር ኣይግባእኒ ታሪክ ግን ሓደ ግዜ ድማ እቲ ፀላኢኻ ፕሮቮክ ዝገብረካ ወይ ክቅስቅሰካ ዝፍትን ዘሎ ንዑ ገምጢልካ ንረብሓኻ ክትገብሮ ምኻል እውን ልቦና ኮይኑ ይስማዓኒ ናብ እቲ ቅድሚ ደርጊ ምውዳቑ ኣብ ብናቶም ኣቆፃፅራ 1980 እዮም ዝብልዎ 83 እንደ ኤርትራ ነፃ ወፅያ ብናቶም ኣቆፃፅራ ኣብ 1900 ብናትና ብፈረንጂ ድማ ወይ በዚ ኣቆፃፅራ ፈረንጂ ዝበሃል ኣብ 1988 ኣቢሉ ኣቢ እንታይ ደርጊ ማለት መንግስቲ ሃይለማርያም ንዓሰብ ናይ ነፍሱ ምምሕዳር ከም ዝኸውን ገይርዎ
أبشن شعتنا 288 كنت هاجاتي من يرتم تاريخنا يرترا ريكوس يا ربي كنت فلت في الليل ما أفز باقم بارزنا بركم جيجا يخلع لينبر نادو زفرس هلو جزي نيرو جيجا أنت لنا رموني بزخانة 88 هبت كبابي أقدر السارق تفتسي نيرو واو لكاس بلح زخونه وسانين يرتبل نيرا كل غاتكم قدمت سلا زخونكم أبعد عورات حدا عينين أقسي كجف سعر السلاز قطعمو درقي موداقو زي ترفو مخان مسفلته داقيرو نعسب رسم محدار يلو زخونه تاريخاو مسرد زي بلو بوغا بيلو حسب بينيو شعو إيرترا ناس أخت مخانا سلا دفلته حسب أكال نايتانا وصوت هاجر أي نبرتن كبليو ياي تشتارا لو مخامان تمليسهم دحر 3 عامت نعو كم أرجومنت مسيب حسبكو راس جي يعني بلا بلا كلنا يفتن له بيس بولشيت يزبال زي نالت زبال يبلون زي زي نتوم رؤسو زي بلون كما هاتكم كنت برد خليو كولونيال باوندريز يزبال بعالم تسرح مجزات هاو دو بعد ما يبلوه زي حسب أكالنا إيرترا ينيرو خاب قدم تا إيرترا إذا حجز الله كارتانا إيرترا لك كم إذا حجز الله كارتانا كينيا كومون كارتانا إثيوبيا كومون كارتانا السودان ناي جبسي ناي تنزانيا ناي يوغندا ناي رواندا ناي DRC ناي ناي أنغولا نيجيريا بلو every كلها جرافيكا أكال ناي مجزاتنا أوروبا يعني بوي تمثلت كارتات سلازي إذا حجز الله حسب أكال ناي تا إيرترا قسم واترا خانبلو أكال ناي تا إيرترا أكال ناي تي إيرترا زبال كارتا كم مجمري ينيرو in fact الطليان مجزاتنا تبع حسب يجمير بعلى عموم تخوت الثانية so they can do all this kind of fictions صنصواي نخفترو زانتات نخفترو بزح عندهم تعرضوا جن يلن من قدي شفافي لكم محل فترة حسب يلا ولا جن أفريت يلا كترحبوا يكونكم من قبض وكم تاتوا بعد يوم قبضكم قبض وي بفلا عايز مس حسب زتعز مرة ويز مس يبزا تعايز ويز بلوم نجارات اللومي زي مخنيات يكون ويز بلزلو أبزون قدامي جلسنا لكم نيرنا جبسي أنا سيرانا جيراتهم سلازلايو. Horn of Africa. Stability is a direct extension of its national security. Egypt has reaffirmed that security and stability in the Horn of Africa are a direct extension of its national security as it continues to strengthen strategic ties with Eritrea. According to Egypt's Ministry of Foreign Affairs, the position was outlined during talks in Cairo between Egyptian Foreign Minister Badr Abdelati and Eritrean Foreign Minister Osman Saleh. The two sides discussed developments in the Horn of Africa, including the situations in Sudan and Somalia, as well as broader regional security issues. During the meeting, Egypt emphasized the importance of supporting state institutions and preserving. Exactly. So, زي أبتفلالي درانينا بحفشة هذا كابتن أزارة بارس زولا بقرن أفريقيا زي ونسدما جبتنا إيرتران تبوظ هنا شركة كجبرة تبقي سن كم زلوا جبت دما نتوم بلتقنا I know nervous كم زلوا سلاد فلتوا كرسن وميلهم مليسهم تايبلو مالو قرن أفريقيا أنا لك كمتي ناي national security نانبلو مسوز تعهزيو هناياتو نحنا زلنا يا بوتان نحنا زلنا استراتيجية كواجداسنت بزي قرن أفريقيا ترجم يبلو مالو I mean you always have to look into the map كارتان تاريخات رايو أتقداي كردا كازخل معناته بزي كارتا كل نجار كم بس حين خلينا من كنديك زي نجرنا كمينا if you see this زين دحر خوينة كارتا نعتاتهم دحرني بابيل مندب تراي عسي خايو ولا حنتو ترجم يبلو نعتاتهم سلازي بابيل مندب كل جزء دما جبتي كابي تبقي سمي من زي نجار زري وزلون دحريلكا you just have to calculate those things اتناتهم بابيل مندب بزي كنا دحري زبوتا زين دحر خوينة تقندري من شناي كتبوا من عام نزيا بوتا زيا من شناي بليونس كتباناتهم دحر خوينا انتاي كقبر لهم حوت بزبوتا نزبوتا زي كعصون دحر خوينو إذا بوتا زي تسرحنا سلازي almost بعلهم إكس قبروا له سلازي ناي جدًا أكل ناي national security ناي قرن أفريقيا كم لغة له كلاي دما أبزلكم تجارد زبال أبزله سلازي قرن أفريقيا مالت نيل تزعبه كفالناتو أب سودان يزلو دحر أب سودان نعوك كو حسو زي كيلو من السودان تدي حيزوم نيرتران تدي حيزوم بس حدا ناي قرد ناي نيل قدايم كفتح يكونن بتدما ناي زبلو وزلو قداي ناي بحري كليتيوم سويس كانال كم دما نيل كليتيوم كتكبر تقوينهم قرن أفريقيا نعم أزيا قداسيو إيرتران سودان دما أكل ناي national security ناتنا ينتبلو ساكت كابزيرو استبقسه وينهو تتاتا بهيلوز قبرا يكونن نزي زي مرداء من الباتتون بلتقنا حدا غازو خونم زولو نسك خون خلي بحالا يعني because at the end of the day
they see what is going on እዚ ነገር እዚ እንድሕሪ ክሕዝዎ እንተዘይክኢሎም ነገር ፋሕ እናበለ ክኸይድ እዩ ፋሕ ዝበለ ነገር ድማ ክትዕርዮ እውን ከቢድ ስለ ዝኾነ again ኩሉ እዚ ንሪኦ ዘለና ብጥንቃቐ ምስትውዓል ዘድልዮ እዩ ምክንያቱ ሓደ ነገር ዝተኣሳሰር ምዃኑ ክሳብ ዘይፈለጥካ ፅቡቅ ጌርካ ንዑ መፍትሒ ዝኸውን ክደለይ ትኽእልኒ ኢኻ ሕጂ ኣንተም እንታይ ኢለኩም ነይረ ሓደ ነገር ኣርዮኩም ነይረ ሶም ዝብልዎ ዘለዉ ካርታታት ናይ ምቅያር ኣብ ቀርኒ ኣፍሪቃ ክረአ ክእል እዩ ምናልባት እታ ቀንዲ ኣገዳሲት ኣብዚ ኩናት ይመፅእ ከም ዘሎ ምፍላጥ እዩ ኩናት ይመፅእ ከም ዘሎ ብልፅግና ሓደ ኣገዳሲ ነገር ገይሮም ኣለዉ እሱ ድማ ምናልባት ነዛ ቪድዮ ኣበይ ከም ተገበረት ኣይፈለጥኩን እዚ ናይ ማፕስ ክቀያየሩ ክእሉ እዮም ዝበልዎ ምዛብ ኣልጀዚራ ተገይሩ ዘሎ ክትርእይዎ ትኽእሉ ኢኹም Territorial shape is going to come from the Horn. There is a few things that we can, I think, all agree on, which is that there is territorial change in the future of that region. The countries we currently see will not look the same, maybe in a year, maybe in 2 years, but there will be shifts. And with that, there'll be a real power reorganization. And Ethiopia is currently set to benefit from that massively. The second thing I would say, and this is coming back to something that Jalali hasn't mentioned yet, but I think is both important but not as important. ብሃፈሻ ከም ንሪኦ ዘለና እቲ ጉዳይ ናይ ኢትዮጵያ ካልኦት ሃገራት ከምዚ ክብልዎም ከሎ ብብዝሒ ሸር ክገብርዎ ስለ ዝረኣኹ እየ ኢትዮጵያ ካብዚ ሕጂ ዝመፅእ ዘሎ ካርታዊ ናይ ቀርኒ ኣፍሪቃ ምቅያራት ክትረብሕ ትኽእል እያ ዝብል ዘረባ ንሰምዕ ኣለና ኣነ ከም ናተይ መረዳእታ ካርታ ክቀያየር ከሎ ናይ ኢትዮጵያ ክቕየር ዝኽእል እምበር ናይ ካልእ ሃገር ኦፍኮርስ ሶማልያ ኣብዚ እዋን እዚ ኣብ ከቢድ ብድሆ እያ ዘላ we need to be careful ኣብዚ ማለት ፅኢልካ ብትዕቢት ጥራይ ዝረብ ኣይኮነን መጀመርያ እስከ ነዚ ዝዛረብዎ ዝነበሩ ቅድሚ ምርኣይና ናይ الجزيرة زوجوا كريكم الجزيرة بمنقدي رضوان حسين جيتها شوردان من يوم زيوم كل تسبات ذاتهم كل يوم نوع بريتوريا زفرمية تحدثنا بلتقنا وكيلو تحدث ما هو واحد وكيلو كل يوم هذا ارتيكل أبيت صحيفة ماله أبا الجزيرة إذا الجزيرة زد ما Ethiopia must not be dragged back into war زبل Ethiopia ناب كوينات كتملسية بالله زبليو بمن جيتها شوردا إن رضوان حسين كلتا نتوع البريتوريا نكلتا حيلتات وكيلهم زفرموا زقبروا ارتيكلي زدما قدما كويناتي لهم اللوكالات ابتي انستيتيوت اوف فورين افيرز نا اثيوبيا بوست غيرو منيرو let's see a little bit of summary نايز ጉዳይ ዝከረየኩም ሓደ ሓሙሽተ ነጥብታት ይዝርዝሩ ኣብዚ መጀመርያ ሓደ ሰዓት ግዜ ዘጋጥም ዓወት ናይ ዲፕሎማሲ ውዕል ፕሪቶሪያ እዩ ንውዕል ፕሪቶሪያ ንምሽምጋል ሓደ ፍሉይ ልኡኽ እውን ኣትሎ ስድማቲ ብኦበሳንጆ ዝምራሕ ናይ ሕብረት ኣፍሪካን ሸምጋል ናይቲ ውዕል ፕሪቶሪያ ዝነበረ ንመቐለ ኸይዱ ምስ ትግራይ ተራኺቡሎ ይበሃል ኣሎ ፅንኢላ ከረየኩም እየ እቲ ዕላማ ብዙሓት ነዚ ኩነታት ብቐረባ ዘንብቡ ዘለዉ ተንተንቲ ፖለቲካ ቅድመ ኩናት ምድላው ይብልዎ ኣለዉ እንታይ ማለቶም እዩ First of all, let's have a look into this. So, despite initial tensions, negotiators bypassed formal protocols and to speak directly leading to the. So, see, after the ኩናት ናይ ትግራይ ሓደ ካብቲ ነቲ ሕማቕ ኩናት ክውድእ ዝኻለ እዚ ውዕል ፕሪቶሪያ እዮም ዝብሉ ዘሎ shared goal ending the bloodshed. ስለዚ ኣብቲ እዋን እቲ ዕላማ ነቲ ደማዊ ኩናታቶም ምባል እዩ ነይሩ. Both sides were united by the desire to stop the wasting of new generation. እዚ ክልቲኦም ወገናት ቅድሚ እቲ ውዕል ፕሪቶሪያስ ኣብ ሲሸልስን ገለን ተራኺቦም እንታይ ተባሂሎም ከም ዝነበሩ ጌታቸው ረዳ ባዕሎም ኢንተርቪው መፂነ ጌርና እዩ ኣብ ሲሸልስ ከይዶም ፃድቃንን ወዲ ወረደን ወላ ጁላን እዮም ገለ ተራኺቦም ንሕና ንተዓረቕ እሞ ንኤርትራ ንህረማ ተባሂሎም ነይሮም እዮም ስለዚ እቲ ውዕል ፕሪቶሪያ ድራማ ከም ዝነበረ ብኡ ትፈልጥ ኢኻ ድሓን እሱ ንግደፎ በቶም ቃላቶም ክንከይድ The agreement was celebrated by the majority of the Ethiopians. ዝተገበረ ብኢትዮጵያውያን ሓጎስ ብኩሉ ወገን ኢትዮጵያዊ ተሓጒሱሉ ይብሎ ሓቂ ዶ ኦራይት ድሓን እንኳ ሓጎሰኩም እንኳ ፈጠረልኩም ሰለስተ ፀገማት ግን ኣለዉ ሕጂ ይብሎ three major threats to peace ንሰላም ናይ ኢትዮጵያ ወይ ናይ ቀርኒ ኣፍሪካ ሰለስተ ፀገማት ይረኣዩ ኣለዉ ይብሎ መንዳሎም ቶም ፀገማት ዝበሃሉ ዘለዉ ሓደ ካብቲ ፀገም TPLF ሃርድላይነርስ ይብሎ ናይ ህወሓት መራሕቲ ብጀካ እቲ ናቶም ረብሓ ናይ ህዝቢ ዘይግድሶም ዘለዉ ኣኽራሪ መርገፁ ዘለዎም መራሕቲ ናይ ህወሓት ኣለዉ ሓደ ከም ፀላኢ ዝብልዎ ዘለዉ እንታይ ማለት እዩ totally temporary ceasefire to regroup and rearm for future fighting ካብ መጀመሪኡ እዚ ገለ ክፋል ናይ ህወሓት ነቲ ምቁራፅ ናይ ተኽሲ ናይ ውዕል ፕሪቶሪያ ተጠቒሙ ከም ብሓድሽ ኣፅዋራቱን ዓቕሙን ኣኪቡ ንኩናት ክዳለዩ ዝሓስቦ ዘሎ ወይ ዝሓስብ ነይሩ ወይ እውን ዝሓስብ ዘሎ ይብሎ ግዳ ሓቂ
ነዚ ኩናት ኣብኡ ከለኹም ዕጥቅኹም ኣይተውርዱ ናብ ኤርትራ ጥራይ ክትዋጉ ምሳይ ሕራ ይበሉ ተባሂሎም ዝተሓተቱ ግን ዝሓተቶም ግን ኣብይ ኣሕመድ እዩ ነይሩ ጌታቸው ረዳን ጻድቃንን ድማ ኢንጂነርስ ናይቲ ሓሳብ ብድሕሪ መጋረጃ ነይሮም ቀፂሉ ኣምሓራ ፋኖ ሚሊሻ oppose the deal claiming the federal government was too lenient towards the TPLF ናይ ፋኖ ሚሊሻ ድማ በዚ በትውዕል ናይ ውዕል ፕሪቶሪያ ጠቕላላ ደስ ኣይበሎምን ምክንያቱ ንሱ ንህወሓት ብዘርብሕ ኣብይ ኣሕመድ ንዖም ጠሊሞ ከም ዝገበረ ኢሎም ሳልሳይ ደስ ዘይበሎ ድማ ኤሪትሪያን ጋቨርንመንት ፕሬዚደንት ኢሳያስ አፈወርቂ denounced the peace deal as a CIA ploy CIA ዝጥቀሙ ዘለዉ ድማ ንኣሜሪካ ክቆጥዕ ዝኽእል እዩ ዝበልዎ እዮም and remains a major obstacle to regional stability ሳልሳይ ፀገም ድማ ፕሬዚደንት ኢሳያስ አፈወርቂ ነቲ ዝተገበረ ናይ ውዕል ፕሪቶሪያ ናይ CIA ስራሕ ከም ዝነበረን ከምኡ ድማ ሓደ ዓብይ እንቅፋት ናይቲ ዞባዊ ርግኣት ፕሬዚደንት ኢሳያስ ምዃኑ ኮይኑ ይቕፅል ኣሎ ይብሉ ኣለዉ ስለዚ ሰለስተ ፀገማት ህወሓት ፋኖ ኤርትራ እዮም ዝብሉ ዘለዉ እዚኣ ግምጥል ኣቢልኩም ተሪኢኹም እንታይ ይብሉ ቀንዲ ፀገም ናይቲ ኩናት ፅምደዩ ይብልኹም ኣሎ ፅምደዩ ስለዚ ፅምዶ እዮም እሶም ባእታቶም ነዘን ሰለስተ ሓይልታት ምጥርናፍ ማለት ፅምዶ ማለቶም እዩ The human cost of failure. Hardliners on all sides are willing to use young men and women as a cannon fodder to achieve their political goals. ጌታቸው ረዳ ኣብ ዓብይ ኢንተርቪው መፅለን ከነክንስነስን ክትኮስን ቀኒዩ ቀፂሉ ነዛ እቲ ዝገበሮ ብትግርኛ ነዛ ናይ አልጀዚራ ዝገብራ ዘሎ ቆላሕታ ንክትረክብ ዝገበሮ ኮይኑ ይስምዓን መዳለዊ ነቲ ትግርኛ ዝሰምዕ ሰብ ነቲ ኩነታት ርዩ ኩናት ይመፅእ ከም ዘሎ ኩናት ይመፅእ ኣሎ ኢሉ እሱ ኣብ ኩናት ክገብሩ ይደልዩ ከም ዘሎ ምልክት ኣሎ ካልኦት ጀነራል ናቶም እቲ ሓደ ጀነራል እውን ተዛሪቡሉ ከስዋዓኩም እየ ተመሳሳሊ ዘረባ ይዛረብ እሱ እውን ብኩሉ መንገዲ ተመሳሳሊ ርእይቶ እዮም ዝህቡ ዘለዉ ቀፂሉ the call for international action ነቲ ዓለም ማሕበረሰብ ዓለም ፃውዒት the authors argue that the Pretoria agreement is the only path to lasting stability ስለዚ ውዕል ፕሪቶሪያ ትምኮ መፍትሒ እዩ they call for the international they call for a firm international pressure against those attempting to tear up the deal and drag Ethiopia back to war ስለዚ ማሕበረሰብ ዓለም ተሪር ዝኾነ ፀቕጢ ንገብር ዓብ ፀቕጢ ንክገብር ነዞም ሰለስተ ሓይልታት ንህወሓት ንኤርትራ ንፋኖ ንሰለስቲኦም ሃሪሙ ኢትዮጵያ ናብ ካልእ ኩናት ከይተኣቱ ንክኽልክል ኩሉ ዝከኣሎ ክገብር ኣለዎ እናበሉ እዮም ዛረቡ ዘለዉ so ንሪኦ ዘለና ኩነታት እንታይ ዝነግረና እንድሕር ኢልኩም they are just telling the world that እቲ ኩነታት ናበይ ገፁ እንታይ ክገብሩ ይደልዩ ከም ዘለዉ ግን ኣቐዲሞም ናይ ምእዋይ ክእለት ስለ ዘለዎም ተመክሮ ስለ ዘለዎም ቀልጢፎም የእውዩ ኣለዉ ወልሲ እዚ ነገር እዚ ናበይ ክኸይድ ከም ዝኽእል ቢቢሲ ብዛዕባ እቲ ዝካየድ ዘሎ ንእሽተይ ሪፖርት ገይሩ ነይሩ ኩናት ትግራይ ሰላማዊ ፍታሕ ንምርካብ ዝተመዘዘ ፍሉይ ልኡክ ሕብረት ኣፍሪካ ፕሬዚደንት ናይጀርያ ነበር ኦሉሰጎን ኣባሳንጆ ሎሚ ምስ መራሕቲ ትግራይ ከም ዝተረኸበ ተገሊጹ ኣባሳንጆ ምስ ኣብ ቀረባ እዋን ፕሬዚደንት ትክልል ምዃኑ ዝኣወጀ ኣቦ መንበር ሕወሓት ደብረጽዮን ገብረ ሚካኤል ተራኺቡ ኣብ እዋናዊ ጉዳያት ከም ዝተዘራረበ ቢቢሲ ካብ ቤት ጽሕፈት ፕሬዚደንት ዝረኸቦ ሓበሬታ ይምልክት ኣምባሳደር ኣዲስ ባሌማ ንጋዜጠኛታት ኣብ ዝሃቦ መግለጺ ኦሉሰጎን ኣባሳንጆ ኣብ መንጎ ሕወሓትን መንግስቲ ፌደራልን ዲፕሎማስያዊ ዘተ ንክጅመር ፃዕሪ ከም ዝገብር ሓቢሩ ጅመር ፃዕሪ ዝገብር ዘሎ ኣብ ርእሲኡ እቲ ሕዚ ዘሎ ኣብ ጫፍ በፂሕ ዘሎ ዋዒ ናይ ኩናት ክንኪ ክሰርሕ እየ ዝብል መሽሙ እዩ ዘለዎ ስለዚ ካብኡ ተበጊስና ናበይ ከም ዝበፅሕ ቀሪና ንዳያሎግን ፖለቲካል ዳያሎግ ክፉት እዩ ኦፊስና ንሕና ኩሉ ሰዓት ድልዋት ኢና ኩና በልና መግለፅታት ክንውፅእ ኣለና ኣብዚ ነጊርናዮም ኣለና እቲ ዘለና ፀገም ዘሎ ዘሎ ኩነታት ነጊርናዮ ኣለና ንሱ ተረዲዎ ኣሎ ላስዋይ ቀልጢፈ ክኸይድ ኢሉ ያው ሰዓቱ ሕፂሩ ክኸይድ ይፍትን ኣሎ ንምንታይ ኣብኡ ከይዱ ድማ ክዘራረብ ኣብዚ እዋን ኣብ መንጎ ክልላዊ መንግስቲ ትግራይን መንግስቲ ፌደራል ስለዚ ከም ትሪእዎ ዘለኹም ተቐላጢፍካ ነቲ ኩናት ኣፈርክቦ ከም ዝልክዕ ኣብ ካልእ ዓለም ዝነበሩ ኣብ ላስት ሚኒት ጉያ ቀልጢፍ ንትግራይ ሰሚዑ ንኣዲስ ኣበባ ከይዱ ልክዕ ሓዊ ከጥፍ ዝጎይ ዘሎ ኣነ ተዋስኦ እዩ እዚ this is a drama እዩ ንዓይ because ሕብረት ኣፍሪካ ኣዲስ ኣበባ እዩ ዘሎ they know እንታይ ይካየድ ከም ዘሎ ሚን ከመይ ዓይነት ቁጥዕናትካ ደምካ ኮይ ዘፍላሓልካ ኩናት ዘይደልዩ እንተኮይኖም ኩናት ጠጠው ንኽተብል ጠፊዎም ኣይኮነን ግን ኣብይ ኣሕመድ ኩናት ስለ ዘሊ ዘሎ ንኣብይ ኣሕመድ ካቨር ንክገብሩሉ ሽፋን ንክገብሩሉ እዮም ናብዚ ቦታ ዝኸይዶም ዘለዉ ዝብሉ ሰባት ኣለዉ ሓቂ ድማ ይመስል ምክንያቱ ኣብይ ኣሕመድ ንኩናት ይዳለኹም ዘሎ ኩሉ ነገር ይፈልጡ ነይሮም ኣንፃር ኤርትራ ዝብሎ ዘሎ ጥራይ ደይሩ እዩ ሉላውነት ናይ ኤርትራ ቤናይ መለክዕ ብክንደይ መለክዕ ገይሩ ደፊርዎ ኣሎ ክሳብ ሕጂ ግን መግለፂ ውፅኢት ትጋገለካ ዝበለ የለን እዚ ኩሉ ሚድያታት ናቱ ሰፊሕ ፕሮፓጋንዳ ኣንፃር ሉላውነት ኤርትራ እናገበረ ከሎ ንሓገደፍ ኢሉ ሓንቲ ፅሕፍቲ ከማን ኣብ ፓብሊክሊ ኣይዘርግሑን ኣሎ እንታይ ማለት እዩ ድሕሪኡ እጂ ኩናት ምስ ተጀመረ ሰራዊት ምስ ኣተወ ሓደ ልኡኽ ናይ ሕብረት ኣፍሪካ ንስመራ ከይዱ ይብሉኻ
go to hell بخمس من قد تتوز بالنجار يلا سلازي حكي حدا جزء منقص إيرترا كابزياتهم تسفق ورز كنت تسفق ورز كابهم ملايد ما سلدي واتسم بري تسفق زغرز يوم زيهم بفتسم أب أفريقيا سلام كم زي ما تسوس قبرو زلو زيمين كأن دجلا مخاينه معد جنزل كاي باخون والكاغس أنترحا ماسي like seriously زياتهم سأبتكم زليس كده حانز نيو أب كروح عالم زلوس كيف الطوي يقولون هذه زابهم كفيلم زلو كان سرح يبلون السودان تكاتل الله سوماليا نبكينا تأتلا تقرأي أب أمحرا بكينا تكادل ولا حنتا يبلون سافجيت أب أوروميا بتغرسان تقاتلا أي تزاربون ولا حنت زبلوا مجلس أيرانا تقرأي يجي كالو كينات كم لاش دللو أنت واحد كمان بوزعبا قدينا تقرأي قدوس مخانون كمان زقرمي لذي I'm just ولا خلاي كاري وندن سبايز كاريك بيتك خليه بالكم من سي قال ما كلا أدم مالتي كباب 4-5 زلوا just energy زلوا نتو قداي حلف نتو سيدو خسرت why is it like أب هذا قرر مقابرات يزلوا ترى نتو قداي كداني يوزفت معناته أو بس أنجنا عم نزي نايتي والبريتوريا شمقال نهريلك السبب زلوا عد محمامات ونالو حمم غلي أقد أسدير كجبر ناخذ كل حمامي مصو نحط سومن هوسبيتال تاتيو سومن ملوت سراح تطوب المالتي من تاي أنا سبك قناة سبيلكم بفو حدوسي ما نسيات ويكده حنز خون عد ما خد جبرة يتغلم تحبرة أفريقيا I don't understand this man these people are just أنا ما قلت أنا هتي مالتي إن أفريقيا يروز دليل تغير نمسي مجمر يا مقيار أبوي كجبر زقبوجن it's just I don't know نيش تزاري بني يرنو خص معكم إلى أبقى لك كفال Start a process of de-escalation so that peace, security, and stability that we want for this country and the economic progress will continue. That's the purpose. And I'm satisfied with my meeting with the president. Okay. بعفشة بزعبة مستر بريزنت زرهبو انتهي إعلامات سلام رجعتن دي اسكاليشن دمان أبكينات نخيكيد نخيب الصح زجبر نعطت أو نمبال مخانون كم زريوز اللي قدما دكتور دبرتسين يكون ولا تمرحنا ناي تجراي زعقب ملس كم زهبون عجيبو ناب تجراي جتو ناب 4 كيلو جت يملس كم زلون خلا زر 4 دبرتسين يكون تفوحات نكينات دليت كم زي بلو قليش أمر له مثلاً عند عجيبة إعلامات ممسي عجيبة يملس اللغي بلالو we'll see something on the ground which we had to make to work. جمر يسعر زجبر زلو أبرسيو تحس زلو أبجاف مسيح زلو وعينا كوينات ديسكليف كجبر كنكي كنسرح يزبل نشوي زلو سلازي كابو تبقيسنا نابي كم زلت كبرينا. وجن من دستي أميري ولا نحنا دا كل ساعة نديالوج political dialogue كفتيو أوفيسنات نحنا كل ساعة دلوقتي كنا بيننا مجلس كنا وصلنا دا يكون عندي بالإنجليزية وصلنا بالتجريبية وصلنا بالعربية بس إحنا تكرر دا بلو خدايا دوتا سبوا السوق بس لكزي سلام خان قريبا جد تصفى دلو أنا كمي خزنا جميرة خزنا جميرة خزين نجينا يملنا تزلنا سكم تزوزي الله خناتاس نجينا يملنا نستر الديولو that's why كالتفا كفايد يلو يوم ساعات حسيرو كفايد يفتنا الله لمن تاي وكيد ما كزرارد بزخانة تسفى زلوا يمثل جن you cannot really تسفى قبل اللي تدخل قداي كاي مثلا أنا معناته بدخل وجن زبلوا زلوا سمو تدفير اللي كبر تجري مريت زبيتو أنا على ونتي دفير تلون الخا شعبية يوم دما أمخا خبرخا سلطانخا نمقصل أنا هزب تجري نروح إلى حسبا هزب تجري زربح كاب سلام يكرم تعنتو تلون الخا جنرال إثيوبيا وخينو مساعدو بيهن مهن كله ساعة لو بساعة تفتح نجاري ناس تجري لي نزدك ميلي تحسب حازقن أنا على الخا ربحة ولا أنا على الخا طعم كنت لا هو حد قايل الآن أنا أزل هو حتى لا كزوع خد النيو إذا حتى كزي هو حتى لنا لزح الفجزين يريو حازقن تافين سأل وجلا تحزي تسمدو فتيرو أمو تاريكاوي سحتت
نزل تقرأ كبر بزي متر من قدي من أسي بزي ربح من قدي سلام بزي فتر من قدي وزعة تقراويتي أدا وزعة من أسي تقراوي كانوا وح بزخل من قدي سمبلو تفتيرو من أسي دار حونا خونا يزركب كهنا يوعلو كل الحلفوس كاب هاجرو حلفوس نقولوا بتهاجرات إنها تشتى نرئي له قناة تفتير له تمالي أديو بحق أنا زوج ألس تدام كحوية كينا قصقي تدبسس حزد ماس أنا ناتو حلا خوينا موسى مالت كابز زحفر على تكباري لنا سمري لهم متيام الله تسامي دمون ياو السودان نقبسي نإرترا نشعينا تشتى يزركب منسي تقرايمو هم حدا نعدو بسحوقات ثقافة الجنرال هم حدا أبي مرهنت تقراي للون لنبرن دارو نهزو زحسن تزخون نيرو تقول له وجل لك أقدر فيهم تو جنرال ذل تو جنرال جنرال عنتو إذا يلقيه هذا جنرال زعبا حتى يزحس زعبا نروك حسبيو زعبا دبلوماسك حسبيو زعبا إيكونوميك حسبيو زعبا تقاويك حسبيو دبلوماس من عريض حسب كما هركنا دبلوماس عوي كابسريس عوي بورشين يزالو سلازم خمس تغينو تاوج له مقدفيا قدم حيز موت حيلي زي تو جنرال او تاي كوينو تاي لميتو تاي مصيوا تا ايتوبيا جنرال زغورتا س تاي فرحي جنرال خيتو نكبلو ميفالي مغنياتو جنرال زم تنصح زي مغنياتو لا جنرال حسابي يكون نزلو ناي كبابي ناي تقمي ناي لخ ناي ذي حسب ناي سلطان يتحسب زلو كفتم ذي حسو تايد بللو ذي حسو جنرالات اللو يا يتم حلم اللو كويا دعوا حزب دعوا نام يقول دعوا حفتم دعوا بعلم دعوا ذنهم حسيو قرص حسل ذلو ثلاثي هذا سكراي منهم يكون السكراي منهم يكون تعمد المصوات خلفينا أكتب بخيح بخيح راح يمثلك تنادي ناس مرحاني ناس تحمم كلا أنت مرحان تحكمنا نقيت طبابا بحر ورد بحر بالي تموت كتاي تلام كم تريوم زلهم بب ترى ناموتو نتي حزب تግራይ نمرحتو نمزنطال جيجا يخلع الله ينبر تبلصقنا ወይ ውን እቲ ወደድ በሃል ጠቅላላ ብዛዕባ ትግራይ ምዝራብ ገዲፎም መምሱ አውትሶርስ ገይሮም መም ነቲ ስራሕ ተሲ ናብ መን ሸይጦም ኢሉ ናብ ጌታቸው ረዳ ናብ ጻድቃን ናብ ዚ ኢንተርናሽናል ጀነራል የዝበለ ናብ ካልኦት ኩላቶም ብምሻጥ ንሳቶም ካብቲ ጉዳይቲ أنا وتينا أنا زملكت قداي كونن أنا زمتن قداي كونن أما بالاتيوم الله it's just incredible أركم زي درجة كبتح مخالط قداي أجي أنت نقدر كسمعكم إيه بالاتهم يتبعون بلوه تجارج بلوه ينزل قداي زي غلطة من قد سمعوا بزي نغتسل إيه مسيرو بفلاي حزي نام تجراي زقبرو كينات نام إرتراز زقبرو كينات لعلتنا يبلس قلنا بنجستي نام سودان زقبرو نام فانو زقبرو ناي ورم حيلات أولا زقبر ولات كله زقبروا من قصاصات لعلي تناي بلصقنا أيه عرسو خيلو تطويلو زكالس أكل لعليو أبتقراي أفتم خطوان زنور حيلات اليوم نايت تاريخ سوانا نايت قصواس سوانا نايت متفاق سوانا خوينهم زركو سلازي تقصواس خوينات الأوقات بلصقنا دينا خنلو ناي أبي تقارو إلا دينا خصورم صوت وانا كستايو تايو الكاتا أمن مالت بزلك عزي ينزلك عزي وريدهم زكايدو وقصواس بسور خيزهم سبعة زيات مسي خلت سلسة عمد كوينات سمور حزن وريم حالات زغرو وقمقامني مسكف قمقام مسكف مالت أما عالتات تحادي مسا كدنيو أقرأ معلتي مغلقنا بتينا يبل تحادي مسا كوينات كجمريو يبل بقى مالت زغينات زيس مجمرو أي قرين يبل كمني سامويل عز مسؤول دما كوينات الجمهور يوم اللي آمنين كان تبتو تيلهم كن تايلو يبل نفرطو منا بدعون إني بقى مالت ساعات نفرطو منا كنفرسو منا كمزينا قلقل الزبل قناتاتون تعزبها مزيتا تعايزو سلاقي أوشت تقرأي إنهالو تقارو بدرون مزيو انت شفشفو نزيون كم زينا عود طفاهم توداهم زورو قال يومون نمتين سراوي توقع بتم راح تطرحها ليتي خلكا تشوفهم زلكا
كم تريو زلهم تجارو أتيوم زلوا درجة نسأله خايت منه لين خايت منه لين خاجين قالوا تجارو دمان نزق دايزي تجري أبز بلد مدرخ يا زلا كبلو خات سمع مغنياتو حركة تكمل أجمع زنبرة أوش تنازلوا سألاتي نساتهم كبانا كوتون كرحكون سلست جبرة كم عوت يزر زبل ما تسمع سنه لناهم كمل سلكوينا زي تحد دايمنشن نايتي زجبر زلوا كويناتيو نالبات حنت ترايكوس خالكمية دهري نبتي بوجنا محراز وتزرلو ميديا بفلاي نقول طبعا بلتقنا زملكت كمون حركة بتي بتتكاك عمي زرب زرلو خنس معكم زي. For a century, the Ethiopian Orthodox Tewahedo Church has been a cornerstone of Ethiopian identity and faith. Last week, in Arusi, the sacred church, over 101 years old, was burnt to the ground. More than 50 people were killed, and countless others fled for their lives. This violence is not new. Since the government shift 8 years ago, the church has been targeted by Wahhabi extremists. As Ethiopia counts the votes from its latest national election, with Prime Minister Abiy Ahmed expected to remain in power, a far deeper crisis is threatening to split the country's social fabric entirely apart. Ethiopia's ancient Orthodox Church is sounding the alarm over an alleged بحفشة كم تري وزلهم أرثوذكسايد بتكريسيان ناي إثيوبيا زور دا زلو سقايد أرجع أبت مين ستريم الحقيقة أتلو هذا معلت كم قليلو ناب أبي ناب دونالد ناب مني خطولو ناب دونالد ترامب بس خواني مغنياتون كريستيان ككلاها ليلو بنيجيريا زجبر زلو رينا لنا زمالة مالتيو قبل الكريستيان زجبر زلو كامبين في لايت انترناشنال ميديا في لايت صلوتناي سوشيال ميديا بإنجليش بزح فيديو تاتكسر حي سمع اللغو زدما منالبات كأنزانا يتزبي فايرال زخدر لمن قد انت تفتيرو أبقل بوينت كبيت زخونا حدقا كمتصب يمتصب مخوني نتبلتكنا and at that point أبت درجات انت بتيو تقول داي زقادة داي كخون سلازي بلتكنا نتا أورتودوكسايد بتغرسيان تسعبي حدقا خوين وازلو نسو مخانو نسو دما نافشنا كتصبقو أي فتن كم زلون تفل عليه حسابات النهبة نتبيت كريستيان شقر هيبوهم زلون ولو نافشنا دعرشنا خوين زقبرو زلو نزق داي تبلتغين كاك سابع جيك تفتحو زي كالكا نشانا كسعر زخل عاق مثلا زي بالكاديو زبالكا كالي بقمت قالو زمصو زلو سنة مقدمة مليسو كجنقو يزر زلو تبلتغنا مالتي سلازي again بخلو من قد كرو خلو اتكونتات نتبلتغنا مواصو سينو زلو قدايو كميل خلو دما IMF دما أبكسادهم تتغليلاتهم كمزلا سمعوا لي أبزيا is actually very very interesting أبزيا حنتبت صبصاب IMF نيرا ተደርጎ ሰሞኑን በስፋት የተነሳው የአብይ አህመድ አገዛዝ የተበደረው በዩሮ ቦንድ የተበደረውን ገንዘብ ያው ወለዱን ጭምር መክፈል ያልቻለበትና የብድር ማሸጋሸግ የወለድ ምሕረትን ጨምሮ የተለያዩ ስምምነቶችን ለማድረግ ከፍተኛ ጥረት ሲያደርግ ሰንብቷል። ግን የተሳካ አይደለም። አበዳሪ ተቋማቱ በጣም ታገስን፣ ብዙ ጊዜ ጠበቅን፣ ነገር ግን ብራችንን አላገኘንም ብለው አሁን የመጨረሻ መፍትሄ ብለው እየወሰዱ ያሉት ክስ ነው። በዓለም አቀፍ ደረጃ የአብይ አህመድ አገዛዝን ለመክሰስ እንደወሰኑ ነው የሚሰማው። እስቲ ስለዚህ ጉዳይ ምን ማለት ይቻላል? ብዛዕባ ናይ አሜሪካ ብዛዕባ ናይ ኢትዮጵያ ዕዳዮም ዝዛረቡ ዘለው IMF ብዙሕ ድጎማታት እንዲ ዝገብረሉ ዘሎ አብይ አሕመድ ግን ካልእ ካለዎም ዕዳ ካብ ቦንድ ሸይጡ ነቲ ኢንተርናሽናል ኢንቨስተርስ ተለቂሑ ነይሩ ካባቶም ነጂ ነቲ ዝግብኦም ወለድ ይኸፍሎም ስለዘየለ ብኩሉ እቲ ናይ G20 ፍሬምወርክ ዝብል ድማ ዝበሃል ነይሩ ንዑኒ እቲ ናብ ሽግር ዘለዎ ሃገራት ከም በዓል ብልፅግና ከመይ ጌርካ ተትሕነ ንዝብል ቦቲ ዝግበር ዝነበረ መንገዲ እውን እንትኾነ ክድሕና ይከኣለን ኣሎ። ስለዚ እንታይ እዩ ክግበር ይብሉ ያሉት መንግስቶች መሳይ አንደኛው ቻይና፣ ሁለተኛው ፈረንሳይ፣ ሶስተኛው ጣሊያን ነው። እንደምታውቀው የጣሊያኑንም የፈረንሳዩንም የቻይናው ይቅርና ጉንጭ እየተሳመ ለማስማማት ተሞክሮ ነበረ። መንግስቶቹ በዚህ ላይ አይገቡበትም። ይሄ የፕራይቬት ጉዳይ ስለሆነ ያልገባቸው ነገር ይሄ ነው። ይሄ ፕራይቬት ጉዳይ ነው፣ ፕራይቬት ቢዝነስ ነው እና እነኚህ ክሬዲተሮቹ ወይንም ደግሞ አበዳሪው ኮሚቴ አይሆንም ብሎ ያንንም አለቃሕትና ብልጽግና ተፈላለየ ካቴጎሪስ ኣለዎም። ሃገራት ኣለዋ ከም በዓል ቻይና ብዙሕ ዕዳ ዝሃባ፣ ፈረንሳ፣ ጣልያን ካልኦት ሃገራት ነዞም መራሕቲ ናይ ቻይና ድሓንግደፎ ነቶም ናይ ፈረንሳ ግን ቻይና ብኸመይ ተደቅሶላ እንድሕር ኢልኩም ቻይና ተደቅሶ የላንቲ ዕዳ ግን ነቲ ዕዳጋ ናይ ኢትዮጵያ ነቲ ዕዳ ናታ ከተደቅሶ ኣይከኣለትን ኣላ ወይ እውን ክትክፈል ኣይከኣለትን ግን ከም ግብረ መልሲ ግን ቻይና እንታይ ትገብር ኣላ ነቲ ዕዳጋ ናይ ኢትዮጵያ
ኤሌክትሪክ ካርስ ናቶም ይኹን ቴክኖሎጂስ ናቶም ገለመለ በብዝሒ ነቲ ዕዳጋታት ኣብኡ ከም ዝሰርሑ ኣብይ ኣሕመድ ምኽፋት ክገብር ከም ዘሎ ይገብርዎ ኣለዉ ብኡ ድማ ብዙሓት ካምፓኒታት ናይ ቻይና ኣብ ኢትዮጵያ ኣትዋ ኣለዋ ቻይናውያን ነቶም ገለገለ ሰባት ቻይናውያን ኣብ ኢትዮጵያ ዘሎ ሪስክን ሓደጋን ኣይረኣዮምን ድዩ እንድሕር ኢልኩም ነይ ቻይና ሪስክ ትበሃል ቃልሲ ሓደ ምሁር ክዛረብ ከሎ እንታይ ኢሉ ኣብ ቻይና እታ ሪስክ ትበሃል ቃል ኦፖርቹኒቲ እያ ትትርገም ኢሉ እታ ሪስክ ንብላ ንሕና ስንዓታቶም ከም ዕድል እዮም ዝርእይዋ ስለዚ ዳትስ ዋይ ኣብ ኢትዮጵያ ኩሉ ሰብ ናሃደመ ሞር ቻይና ኢንቨስት ዝገብሩ ዘለዉ ንዓታቶም እዚ ሕጂ ተፈጢሩ ዘሎ ሃጓፍ ይረኣዮም ስለ ዘሎ ከም ዕድል ይርእይዎ ነዊሕ ስለ ዝጥምቱ መይባ ኣቢ ክጓሓፍ ይኽእል ይኸውን እቲ ሃገር ግን ክትቅፅል እያ ዝብል እምነት ስለ ዘሎ ብካልእ እቶም ቀንዲ ንኣቢ ፀገም ኮይኖም ዘለዉ ነቶም ናይ በዓል ፈረንሳ ናይ ጣልያንን እግሮም ናስዓመ ምሳኹም ሓዊኹም እየ ኣይደንግፁ ለይናበለ ሸለል ይብልዎ ህልው ኮኑ እዮም እቶም ፕራይቬት ኢንቨስተርስ ግን በፍንጫ ነዘን ገንዘብ ተረክብ ይብልዎ ኣለዉ እንተዘይሂብካ ድማ ናብ ሕጊ ክንከይድና ኢሎም ኣለዉ ስለዚ ኢትዮጵያ እታ እንቁ ሃገር ዕዳኣ ክትከፍል ዘይከኣለት ወይ እውን 2-3 ሃገራት ኣለዋ ናብ ዲፎልት ዝኣተዋ ዕዳአን ክኸፍላ ዘይከላ ይበሃል ኣለዋ ኢሉ ስለዚ ፌይልድ ኔጎሲዬሽንስ ንክመልሰሎም እሶም ዝተዘራሪቡ ኣይሰለጠን haircut reduction ክሳብ 18% ክጎድለሉ ሓቲቱ ነይሩ ኣይሰለጠን ደን lowered the request to 12% ናብ 12% ክጎድል ናይቲ ዕዳ ምሕረት ክግበረሉ ሓቲቱ with a 5% interest rate over 3 years ኢሉ creditors rejected both proposals ክልቲኡ ዘቕርቦ ዘሎ ኣይከኣልኩን ይብላ ኣሎ ንሳቶም ከዓ ናይ ንህበካኒና ይብልዎ ኣለዉ ሌጋል ትረት ሕጂ እቶም ኣለቃሕቲ ተስፋ ስለ ዝቆረፁ ናብ ቤት ፍርዲ ክኸስዎ እዮም they are prepared to sue the Ethiopian government in international court a historic and humiliating first for the country ስለዚ ኣብ ዓለም ለኻዊ ቤት ፍርዲ ኢትዮጵያ ጠልጠል ከብልዋ ምዃኖም እዮም ዝነግሩ ዘለዉ ኢትዮጵያ ድማ ዝለዓለ ታሪኻዊ ውርደት ኣብ ቅድሚ ዓለም ክኾና ይብላ ኣሎ diplomatic failure despite the government's attempts to use diplomatic ties with China, France, and Italy to influence the situation, private creditors view this strict as a business matter and refuse to budge. ولو كاب هجرات جيرو بدبلوماسي كدك سنتفتنه أوتم أو فرتوا ينالك أحتي زي قدينا business يو دبلوماسي خلا رستي نحنا جنزبنا ملسلنا قال ندليه بلان يبلولو سلزي نبي بيت فرديك خدلو زخلة عدل نعبي خيك كم سلام زنقول زلو and how they might pay بخميك كفلوا يقولون نزبل دما maybe cutting budgets for healthcare and infrastructure maybe انت تقديدهم نتن healthcare كم دما نتعنا يقول ني كالو زقبر ويد نتعتقد زبلوا زلو قديفهم كعبام تيم كفلوا غنيم كمون وتدراوي budgetهم كقدلوا يقولون ويون توسعي taxes قبل الحزب غيرهم كونوا خلو بحفشاجن زين إثيوبياويان كبد زبالة مدرك كابتو زلوهم زقدد مدرك كتوم زخل مخانو يزقمتتي بروفيسور again كل زي ناس دمامره زخيد زلو قداي مخانوون مجنزاب يدلي أبكالون دي بحال زلو نقول لك أنا لاقي وصلنا فتنزلنا أنتي كونفرنس كيرو مالوتهم مني خاطب لهم زم دا بلتقنا مالتيو زعبان تاسك كونفرنس كيرو مالو جا بزعبا دوبات حنتير تراوين تاكت بلاري ينيره أنت ساتهم كاتسوم دخل جمهوريهم دليم زلو مثلا إلى بوست جراتني راشيز رايت ما يبي تسمدو حسيبه مالو جي تي منيستر بدياتو ساينا تومس كبرو تي انستيتيوت اوف فورين افيرز تبل حدا ايفنت داليونيرو نسدما تي سنترال تيم على ويكات ما كلاي ارسنايتي وبالانتاينيرو هي جعفر بدو غلازبان emphasized the borderland communities are central to effective governance, stating that they should be viewed as gateways to regional integration rather than isolated margins. በቲ ኣብ ዶባ ዘሎ ህዝቢ ሲ ኣገዳሲ ነቲ ዞባዊ ምትእስሳር ንምፍጣር ስለዚ ዝተነፀሉ ህዝብታት ዘይኮነ ኣብ ዶባ ዘለዉ ህዝብታት ንሓድሕዶም ዝፋለጡ ስለ ዝኾነ ነቲ ሽርክነትን ምትእስሳር ንብሎ ዘለና ካብኡ ክብገስ ኣለዎ ይብሉ ኣለዉ ግን እንታይ ዝብል ካብ ስቑላ deytsumdas siyu kay bahali مثلا baseline assessment and they want a featured presentation Dr. blah blah ilom zahat amtiom ዝኽ ግበርቱ ኮይኑ ግን ግድን ምርድዳእ ክብፃሕ ክኽእል ኣሎ ፖለቲካዊ ዲስካሽንስ ክግበር ክኽእል ኣሎ
ግሉጽነት ክህልወሎ ንኣብነት participants examined the roles of immigration, security agencies and border police, concluding the effective management requires a comprehensive national policy and deep coordination among the state institutions, local communities and regional bodies. ብሓፈሻ እንታይ እዮም ዝብሉ ዘለዉ ኢጋድ እውን ነይሩ ሕብረት ኣፍሪካ እውን ነይሩ ኣብቲ ዋዕላ እዮም ዝብሉ መንግስቲ ነቲ ኩነታት እቲ ዝለዓለ ናይ መንግስቲ ትካላቶም ናይ ስለያ ይኹኑ ናይ ኢሚግሬሽን ይኹኑ ናይ ሴኩሪቲ ናይ ካልኦት ኩላቶም ወይ እውን ናይ ዶባት ፖሊስ እውን ኦርጋናይዝድ ብዝኾነ መንገዲ ክጥምትዎ ከም ዘለዎም እዮም ዝብሉ ዘለዉ ብሓፈሻ እቲ ፅምዶ ካበይ ዝተበገሰ እንድሕር ኢልኩም ምናልባት ዳኒ ሓንቲ ቪድዮ ገይሩ ነይሩ ኣብታ ቪድዮ ዝገበራ ገለ ክፋል ናቱ ተንኪፍዎ ነይሩ Today I want to give you some updates about Tsumdo Salam, also known as Engagement for Peace, and give you some updates on where the initiative stands, what has been accomplished in recent weeks, and where we are headed next. As many of you know, Tsumdo began as a grassroots peace initiative to prevent another catastrophic conflict in the Horn of Africa. And since then, it has grown to be a broader regional peace initiative that includes stakeholders from ከም ትሪእዎ ዘለኹም ዳኒ ከም ሓደ ኤግዜኪቲቭ ዳይሬክተር ናይቲ ኤርትራ ኔክስት ፖሊሲ ኢንስቲትዩት ዝብል ነቲ ፅምዶ ድማ ኣብ ደገ ኮይኑ ክደፍኦ ዘለዎ ኢሉ ስለ ዘበለ እንታይ ገይሮም ኣለዉ ክሳብ ሕጂ ብዛዕባ እቲ ዝተገበረ ሪኩዌስት ፕራይቬት ስትራቴጂክ ብሪፊንግ ኦን ሚድያ ዝብሎ ዘሎ እዩ እስከ ንእሽተይ ክንሰምዖ ግን እቲ ፅምዶ ናበይ ገፁ ከይዱ ከም ዘሎ እዩ ዝነግር ዘሎ ብሓፈሻ ናይ ፖሊሲ ኢንስቲትዩት እዩ እቲ ፕላትፎርም ዝመስርቶ ዘሎ ንእሽተይ ክንሰምዖ First, it's platform regarding the initiatives, any progress made thus far. So, based on that, today I want to share with you a few important developments that are taking place. So, let's go to that. One of the most important recent developments is actually the launch of Tsumdo's platform, Tsumdo's public information and international engagement platform. Now, this platform will serve several purposes. First and foremost, it will provide accurate information about Tsumdo. Because as you know, there's a lot of speculation about what Tsumdo is and what Tsumdo is not, a lot of information out there. So this hub will serve as a primary communication platform for Tsumdo so that everyone gets accurate information. The second is to document activities. ስለዚ እዚ እትሪእዎ ዘለኹም እዚ ዌብሳይት ዳኒ ምስ መንግስቲ ኤርትራ ተዘራሪቡ ዝገብሮ ዘሎ እዩ ማለት ናይ መንግስቲ ዝገብሮ ዌብሳይት ኣይኮነ ናተይ መረዳእታ እቲ ሓላፍነት ናብ ግለሰባት ምሁራትን ወሪዱ ስለ ዘሎ ነቲ ኩነታት ተረኪቡ ድማ እዚ ዌብሳይት ዝትሪእዎ ዘለኹም እቲ ቀንዲ ፕላትፎርም ናይቲ ፅምዶ ዝበሃል ኦፊሻል ሓበሬታ ናቱ ወይ እውን ኢንተርናሽናል ኮሚኒቲ ክጠቅም ዝኽእል ሓበሬታ ናቱ ኣብዚ ቦታ እዚ ካውን ከም ዝኽእል እዩ ዝነግር ዘሎ ፅማቕ ናይቲ ዝብላ ዘሎ ክበኩም እሞ because this is very important ብዙሕ ብዛዕባ ፅምዶ ክውንን ዘይክውንን ሓቅን ሓሶትን ተሓዋዊሱ ይወፅእ ስለ ዘሎ ኣገዳሲ ተፅምዶ ድማ ናይ ሰላምን ናይ ምትሕብባርን ምዃኑ እዩ ዝገልጽ ዘሎ ስቴክሆልደርስ መን እዮም እቶም ቀንዳቡ ዘለዉ originally involved Eritrea and the Ethiopian region of Tigray and Afar መጀመርያ ኤርትራ ምስ ክልላት ናይ ትግራይን ዓፋርን ነይሩ it has now broadened to include representations from the Amhara region, Wukildina Kab Amhara, Komon, Kapkalot, bordering countries like Sudan, South Sudan, and Somalia. Leadership and appointment. G country was a long capital assert or Hamish transition up to night Sumdo Ab Port Sudan Stahede, ni Mr. Daniel, nighty Sumdo director Nukon at Yomalo, and Adama, what's Limbirnalina, Irhasan Nailana, and Irhasan Naile. ካልኦትን ከምኡቕትብሉ ክትግድግፎን ይመፀን ኪ ዴቨሎፕመንትስ ክሳብ ሕጂ ተገይሮም ዘለዉ ናይ ፕላትፎርም ተገይሩ ከም ዘሎ እሱ ድማ ኤሪትሪያን ኔክስት ዶት ኦርግ ዝብል ከም ፕላትፎርም ተመስሪቱ ከም ዘሎን ንፅምዶ ዝምልከት ድማ ሓበሬታ ይኹን ከምኡ ድማ ዓለም ለኻዊ ኢንጌጅመንት ሳቡ ክግበር ከም ዝኾነን እቲ ቀንዲ ድማ ንፁር ሓበሬታ ከምኡውን ዶኩመንትታት ዘድልዩ ኣብኡ ብቐሊሉ ንኽርከብሉ ዝኽእሉ ካብ ኢሎሞ ገይሮሞ ተባሂሉ ካብ ዝብል ካብ ወረ ወዲ ወረ ገዲፍካ ብቐጥታ ናብ ፅቡቅ ዝኾነ ናይ ከምኡ ድማ ብዛዕባ ፖሊሲ ሜከርስ ሪሰርች ቶፒካት ገለ ዝኣትወሉ ቦታ እውን ክኸውን ስለ ዝበሃል ዘሎ international outreach information pockets have officially been submitted to major global bodies ስለዚ already ብዛዕባ ፅምቶ ኣገዳሲ ሓበሬታ ንሕብረት ኣፍሪካ ኣብ ኣዲስ ኣበባ ንዩሮፒያን ዩኒየን ኣብ ብራስልስ ከምኡ ድማ ንዩናይትድ ኔሽንስ ኣብ ኒውዮርክ ብወግዒ ተዋሂቡ ከም ዘሎ እዩ ዝንገር ዘሎ the initiative is getting
traction outside of ካብ ዓለም ለኻዊ ሚድያታት ድማ ከምቲ ዝድለ ኣቓልቦ ይረክብ ከም ዘሎ እውን ይገልጽ ማለት እዩ ስለዚ ናይ ብሓቂ ናብ ጽቡቕ ደረጃ ይኸይድ ከም ዘሎ ኢና ንርኢ ዘለና ንዳኒ ድማ ደጋጊምና ኣምላኽ ሓግዝካ ናብ ዝለዓለ ደረጃ ከተደይቦ ነቲ ጉዳይ ድማ ንምሕፀን እናበልና ኢና ፕሊስ ዳኒ ኣተባብዑለይ ኣብ ኤርትሪያ ኔክስት ትብል ቻነሉ ኸይድኩም ድማ ሰፖርት ትግበርዎ አይሆፕ ኣብ ካልእ ግዜ እውን ብካልእ ኣርእስቲ ንራኸብ ንኸውን ሕጂ ብዛዕባ ፅምዶ ዋላቶም ናይ ኣምሓራ ሚድያ እውን ብዙሕ ግዜ የምዛረቡ ዘለዉ ኣብዚኣ ከዓ ሓንቲ ኣርእስቲ ነይራትኒ ክምልኣልኩም መሪስኩም ናብቲ ውዕል ፕሪቶርያ ተመለሱ እዩ ፖለቲካዊ ትርጉሙ ውዕል ፕሪቶርያ ሕዚ እውን ናይ ሰላም መመረፂ ኣብኡ ኣድኩም ክሰርሑ ኣለኩም እዩ እቲ ዝመፅእ ንሱ እዩ ክብል እቲ ስብኣይ ከመይ ኢሉ መፅኡ ገለ ንዝብል ሓደ ኩናት ኣብዚ ክለዓል ስለ ዘይደለ ውዕል ፕሪቶርያ ዘፈራረሙ ኣካላት ይፍለጡ እዮም ንሶም እዮም ዝልእኽዎ ናይ ኣብዪ ድሌት እውን ግን ኣብዚ የለን ክትብል ኣይትኽእልን ሓልቂ ክፈጥረሉ ስለ ዝደለኹም ዝብልካዮ ግን ኣብዪ ኣፍልጦ ምስ ዝበልኦ ህወሓት ዝበሃል ኣይፈልጥን ኣብ ዝበለሉ ናይ ትግራይ መንግስቲ ናብ መንግስትነቱ ተመሊሱ ኣፍልጦ ዘይሃበሉ ኣበሳንጆ ምስ መን ክዘራረብ ዝመፅእ ዘሎ ምስቲ ኣብ ትግራይ ዘሎ ፖለቲካዊ ሓይሊ ህወሓት ብሎ ወይ ከዓ እቲ ኣብ ትግራይ ዘሎ መንግስቲ ክዘራረብ ዝመፅእ ዘሎ ስለዚ ኣብኡ ተሎ እንታይ እዩ ናይ ኣብዪ ድሌት እውን 100% እዩ ክትብሎ ኣይትኽእልን ቢካዝ እዚ ፖለቲካሊ ኢምፕሊሲትሊ ነቲ ናይ ትግራይ መንግስቲ ኣፍልጦ መሃብ እዩ እዚ ነቲ ውዕል ፕሪቶርያ ኣብዪ ኣይፈልጦን ዝበሎ ህወሓት ኣፍልጦ መሃብ እዩ ሶ ኣብዪ ኣብዚ ሱቕ ኢሉ ካብቲ ልሙድ ባህሪኡ ሱኽ ኢሉ ንእሽተይ ዝተርፈሉ ነገር ንምትራፍ ሱኽ ክብል ይኽእል ይኸውን ግን ናይ ብሓቂ እምነቱን ድልየቱን እዩ ኢልካ ምሳድ ኣይካልን እዚ እቲ ሓደ ነጥቢ እዩ ካልኣይ ኣጀንዳና ነበረ እኮ ዝበልካዮ እዚ ትክክል ይመስለኒ ንምንታይ ብሓፈሻ ነቲ መገሻ ናይ ኣቦሳንጆ ንሪኦ ፀናና ናይ ወኪል ናይ ሕብረት ኣፍሪካ እዩ ዝዛረብ ዘሎ ሓንቲ ካብኣ ካልይቲ ክውስኸልኩም እየ ነቲ ኩነታት እውን ንምርዳእ ክጠቕመና ትኽእል ማለት እዩ ኣብ ሱዳን ዘሎ ናይ ከባቢና እውን ግምት ክንወስድ ስለ ዝኾንና ዘሎ መጥቃዕቲ ድሮን ኣብ ልዕሊ ሲቪላት ይዘንብ ከም ዘሎ ተገሊጹ ብሓይልታት RSF ኣብ ግዛእ ሰሜን ኮርዶፋን ኣብ ልዕሊ ዝርከቡ ሲቪላዊ ቦታታት ዝተፈጸመ መጥቃዕቲ ድሮን 5 ንጹሃት ሰባት ከም ዝቐተለ ተገሊጹ እቲ ናይ ሰበል ወነፈርቲ መጥቃዕቲ መቐጸልታ ናይቲ RSF ኣብ ዝተፈላለዩ ቦታታት ከካይዱ ጸንሐ መጥቃዕታት ምዃኑ ዝገልጹ ናይ ሱዳን ሚድያታት እዚ ናይ ሎም መጥቃዕቲ ደይመደይልካ ኣብ ልዕሊ ሲቪላዊ ዕላማታት ዝተኻየደ ምዃኑ እውን ወሲኾም ይኸሱ ኣብ ልዕሊ እቶም ዝሞቱ 5 ሰባት ካልኦት 12 እውን ብኸቢድ ቆሲሎም ከም ዘለው ዝሕብር ካልእ ከም ትሪእዎ ዘለኹም ጉዳይ ናይ ድሮናት መመሊሱ እናገደደ ይኸይድ ከም ዘሎ ናይ ህዝቢ ሱዳን ሽግር ድማ እናባእሰ ይኸይድ ከም ዘሎ ኣብ መንጎ ኢትዮጵያን ሱዳንን ዘሎ ጉዳይ ዓበየ ይኸይድ ኣብ ዘለወሉ ጉዳይ እዛ ካልእቲ ኣርእስቲ ክንውስኸልኩም ንእሽተይ ምሳ ሰባት ብኸቢድ ቆሲሉ እዚ ከምዚ ኢሉ እንከሎ ናይ ኣሜሪካ ሴናተራት ኣብ ጉዳይ ሱዳን ከም ዝተኣከቡን ኩናት ሕድ ሱዳን ንምብቃዕ ስጉምቲ ክወስዱ ምዃኖም ክግለጽ እንከሎ ኣብቲ ሰፊሕ ዋዕላ ኣብ ሱዳን ዘለዉ ተቐናቐንቲ ወገናት ኣሸበርቲ ምዃኖምን ዘይምዃኖምን ኣብ ዝብል ዛዕባ ምክትዖም ክፍለጥ ተኻኢሉ ኣሎ ኣብ ሱዳን ዘሎ ናይ RSF ሓይሊ ኣሸባሪ ምዃኑ ናይ ኤውሮጳ ወገናት ክጠቕሳ ፀንሓ ኮይነን መንግስቲ ኣሜሪካ ነቲ ሓይሊ ምስ ናይ ግብረ ሽበራ ጉጅለታት ብወግዒ ምስ ዝመደቡ current state of the conflict and the balance of power in Sudan. Yes, thank you for having me. At the moment, the Sudan Armed Forces, essentially the National Army, has regained control of a lot of places, especially in the center, including the ኣብዚ እውን እንተኾነ ኣብ ስፍሕ ዝበለ ዘረባ ገይሮም ነይሮም ሰራዊት ናይ ሱዳን የስፋሕፍሕ ከም ዘለዎን ብዙሕ ቦታታት ይቆፃፀር ከም ዘለዎን ይገልፁ ግን እቲ ኩናት ኣብ ክብድ ዝበለ ደረጃ ከም ዘለውን ይገልፁ ስለዚ ጉዳይ ናይ ሱዳን ይቕፅል ኣሎ ኣብ መንጎ ብልፅግናን ሱዳንን ዘሎ ምትልላኹን ብኡ ደረጃ ይቕፅል ኣሎ ከም ትሪእዎ ዘለኹም ኣብ ጉዳይ ናይ ትግራይ እውን እንተሪእናዮ ዝዝረ ዘሎ ኩነታት ናብ ካልእ ማእዝን ክኸይድ ዝኽእል ይመስል ኣሎ ናይ በዓል ጌታቸው ረዳ ሪኢኻ ኩሉ ነገር ጥንግንግ ዝበለ ጽቡቕ ነገር ግን ዘይኮነ ናብ ሕማቕ ነገር ብቐሊሉ ክኸይድ ዝኽእል ኩነታት ኢና ንርኢ ዘለና ስለዚ ኣገይን ኣብ ከባቢና ዘሎ ኩነታት ኩሉ ጥንቃቐ ክንገብረሉ ብኩሉ እናጠመትና
أدلاي زبلنا حبريتا كنبكم كنفتنينا حنتي أنا كبلكم دليل زلغو لنك أنا بزعبا ميدياتات بزح نجر كزر بيسمع اللغو بفلاي بوجن إيرتراويان انتهي السخة حنتي زي عمك أبزنيراتني زعبا زناي جبسنا إيرتران طبقت فيديو صريحني رح Beyond Ethiopia, building prosperity through the Red Sea. Before we begin, make sure to subscribe to the channel. Have often revolved around one question. What role should Ethiopia play in Eritrea's development? Many analysts argue that Eritrea's economic future is closely tied to economic integration with Ethiopia. أبزي عندي هذا قدوس إيرتراوز جبرا فيديو انتهت بالمسيلكم مبزحت جزء إيرتراويان سي أبناء إيرترا دي بيسي إيرترا بزي إثيوبيا سي بزح كتجبر زي تخل كوينو دسمو مع اللويبل تمغنيات جن إيرترا كينو إثيوبيا كتمتها اللوا زبليو إثيوبيان أبو حنقولهم زلوا مبزحتهم إيرترا تسقع تنياناتهم كوينان تخيرات راي دسلت أيد مسلم إذن زواج أتحساس باي كنا بفلاين إيرترا بستخال من قدي كاب إثيوبيا وز أي كتمت كم زلوا إيرترا إتجوغرافناتا كم حدا قداسي منش نايكو طباقي راح توزدغت كلا اللوا نزيا صبغتي أبنت حدا قدوس إيرترا وسدد اللي نباخاتكم يبلا اللغو سمعوا لزيا زينا هاقن بتعمل باحندي لني تي تمارز تقربو زغب فلاي لعلتنا ووزا هاقر تقربو أفتوش تعدي أتو كيركا تقربو زينا بتعمي وصانيو مغنياتو أب حدا متحف 48 law of power زبلني 40 شمانتن حيلي وي صلاة خاتم فريندس أبكلتت ياتمغلهم passive and active friends بلو حجي كم بحال قبسي passive friends يوم active أيقونن كل جزء ملؤ مساقة passive قبل مخالكو أنا and then أبا صلاة خاتم تقوم لهم use your inner metabolism حجي كريه خلقو بخلو زيادة زي نقرات سقبر زناي partnership زقبر زلهم زقبسي إذا حجز متصدلو بملؤ كل مسنتاي دمتصدلو أمريكا مسمل على الناتا بإيرترا زلوا قص مستمدت حجي كان بعال قبطي باسيف زقبرهم نزي كلهم مسرع حياتهم خدوا مس يوم زخدوا معناته أمريكا نبزاجز كحلف تديلاتو ما قبروا ولا حنتي فقد الكاني ولا حنتو جون عالم شاينا يكون رشا يكون زخوني بتعمل إيرترا زخونة ولاتي نايزل كم تبقى دما يزبل كايو نعان قبطي كلن هاجرين كل جزء فقدنا أمريكا يدله أبتي حجي بزح وان مس قبص تتحاز قبص كاب قدم نتبحرنا إيرترا من يقفاز قفو قبصيهم السعودية متيم قيفهم مخدو بماشين قفيفهم كندي عصب على شيء مخدو قبص وين مانوال جرام سدوز قبصو وزخلو قيح بحري وزخلو سجمات ندخل دخل قبص نيمان يوم زقفوني ربيان فعفام ساعتهم أوصل لازم أقولكم ساعة شو ما تنجراجويت جربي وده باس تمريعي حجي قبصي يوم زقفو قبصي بمول أن ما رخدنا قبصي أبز بحري ندوع له سرين تتكامل عساسات هفت بحري معناته كأي بحري بفلاين إيرترا وجن بتعمل سلام وجن بيس لزغنا زبز عساسات الله هذا قدوس إيرترا وندي سيد اللي يغني اللي قبل يدلي قلسي إيرترا كسري سمع بتعمل كمستحقوسه معناته أب حرس اللي تسرح أبتي جماعة بحرنا إيرترا تمدي بيسرح سلازنا بري عساسات نحنا بزي زخوني يكون ديل دوز نبر الصميم سلازي أنت وحده بحقاو من قدي ربحك نرغبلو نخيل من قدو وين يفتر سلازلو مسجبت زجبر بفلاي شركات قال كابتن عند دما معدناتن فيشرز هبت عسان أبتك عند اسم معناتهم سلازلو إزي كما قداسي زري I hope أنا بايتا تتكبيرو كن ريو زبل ريتوناتو صبوغ يرو سديدو لي قرب دمس غيرنا مخناتو ما كي I don't know أب أفريقيا سلازلو تساقمات كي سمو عميلة خم قبري هر جزي سخوني جن نيجيريا سلازقون كي فلتيو زخونة زون أكلناتيو حنت هجي نبقت عك حلف يلن كنا سماع كون زرباتات كسمع مجمر يا بزن نجمر نوش جنزب دمو زونيا هاجر ብዙ ስተቶች ተሰርተዋል ተብሎ የሚታሰብ ከጸጋ ለመምዶች ላይ እና ኢትዮጵያ ውስጥ ያለው የወንጌል አሁን መጠልሸት የነሱ ገንዘብ ብዲያስፖራ ተጋሩሲ ይሐፍር ይልካስ ጸሐፈለ ይበዛኻ መንታን ትኩረት ክንረክብ ቆዩ መንታ ይኮነን አነስ ይረክብ ይቅርሺ በብዙሕ ስለ ዝሰርሕ ኣብ ትድርሰታው ኩሉ ስለ ዘለኸውን ቪውን ስለ ዘለው ሲረክብ የ ترياكت تزقبر تكومنت تزقبر دويلو زبرتاتع ولا نباي زواج حسي ارتراويان يوم حق وحط
ኮይና ከምኦም ዘይንኾን ቋንቋና ብጣዕሚ ካብ ሞልዕ ለማንም መንነትናን ቋንቋናን ከጥፍእ ዝደሊ ባህልናን ገለና ተሃለ ሰላማዊ ሰልፍና ዓለስ ንሱ ንኸይጠፍን ዝሰርሕ ዘሎ ሰብስ ብምርኣይ ምሕጋዝ ታያ ነውረ ስለዚ ብዛዕባ ኤርትራውያን ተዓዘብትን ይዛረብ ዘሎ ክልቲአን ከተሓዘን ኣብዚያ ክመልሰልኩም ከዓ አለው የወንጌል አሁን መጠልሸት የነሱ ገንዘብ እንትኖች ተሰርተዋል ተብሎ የሚታሰብ ጸጋ ልምምዶች ላይ እና ኢትዮጵያ ውስጥ ላለው የወንጌል አሁን መጠልሸት የነሱ ገንዘብ እንትን ነው ያ በቀንነት ግን የነሱ ገንዘብ ነው ሰፖርት ያደርጉት ቲቪ የሚከፍቱላቸው እነሱ ናቸው አዳራሽ የሚከራዩላቸው ስለዚህ ኤርትራውያን ያመጣው ሐሳብ ግን ተበልተዋል ብዙዎች ተበልተዋል ሕጂ እንታይ እዮም ዝብሉ ዘለዉ ኣብዚ ትዘረባ ህፅር ኣቢልና ክንሪኦ ኩሉ ነገር ክርአኩም ኣይክእልኒ ግን እንታይ እዮም ዝብሉ ንኤርትራውያን ሲ ኣብዚ እቲ ክዛረብ ከሎ እቲ መልስናቱ ዘይኮነ ዝዛረብ ዘሎ እንታይ ይብል መስለኩም ዳርጋ እቲ ኣብ ቤተክርስትያናት ናይቲ ቤተክርስትያናት ኣብኡ ዝግበር ዘሎ ገለ ኩሉ ገንዘብ ኤርትራውያን እዩ ናብኡ ዘብፅሖም ዘሎ ኤርትራውያን ብዙሓት ኣብዚ ይሕግዝዮም እዮም ዝብሉ أنا دم أنتي بلكم نتوم يرتراين كم تجبروا زلهم حمد بلعو بلكم حمد بلعو حواتكم من أحدكم من سدرا بيتاتكم من فقدوا سدد فحيلهم كله أري أوكي أنا منفسهم بيت كريستيانيم زد قفز زلوا كان تلكان أما عسكر زل بيت كريستيانا زي تدقف أو خازي تدقف هذا حفت خازي تدقف سدرا خازي تعجز أفقدوا كويكمو أفقدوا نخالك حجز مبرنا حوك حجز زي اللي كمزي أفزل ودي نتجارو محفرتي زبلهم سنها حقي محفرتي نزبس لزي حجزو مواردتي محفرتي بلا منيرو فيديو مرأي انتاي تساقب نيرو نيرتراين دما خمو أكندنا حوهم تحجزو أكندنا يودي عدهم تحجزو نابنا نقرر مون سبوس راس لسرحان تحجزكم مساقب يبلينا نيتس اوكي أنا وني رؤية كابزينا وكزي يسعوني يمكا أمسيالكم وني راح دخلت مرة ما سبوس غنا سراح نتي زلو وانا ونقر كابتشر قبريم نسبوس لتباب من ناع صبغي تيدا أفرا يتسمعوا وايب لكم سبوس راس لسرح اتس اوكي نحو خامر القاف قن لبوناي نحو زي دقف هاجر كدقف حبرتسب كهنس يلي زارب تل حساون لغبات انسلو زغونه تاي بفلا يزوم ገንዘብኩም ናብ ካለ ሃገራትና ዘረኹም ንህዝብኩም ዘይትሕግዙ ንኣሕዋትኩም ዘይትሕግዙ መዋረድቲኹም ኣነ እውን ክደግመላ ንህዝቡ ንሃገሩ ዘይሕግዝ ንጓና ክሕግዝ ዝጓየ ኣብ ኢትዮጵያ ኣሎ ክሪኦም ኩሉ ግዜ ናብ ገለ ኢትዮጵያውያን ዘይኣኽልዋ ሚልዮነራትን ቢልዮነራትን ዘለዎ ሃገር እያ ንሓፂዶም ነብሶም ይኽእሉ እዮም ኤንጂኦታት ኣለዉ ገለ ኣለዉ ህዝብኩም ግን ዝጥምተ የብሉን ኤርትራውያን ስለዚ ንህዝብኩም ዘይምሕጋዝኩም ነቶም ከምኡ ዘይትገብሩ ተዋረዱ ኢልኩም ውርደተኛታት ስለዝኾንኩም ኣብ ቅድሚ ህዝብኩም ክትዋረዱ ኢኹም ሓደ መዓልቲ ንህዝቡ ዘይሓገዘ ንሃገሩ ዘይሓገዘ ፅቡቕ ኣይረክብን እዩ ኣነ ድማ ነታ ንሱ ዝብላ ዘላ ብኣ ገይረ ክውስኸላ ስለ ዘለኹ እየ ኣነ ኣብዚ ፅርግያ ክኸይድ ከለኹ ዝኾነ ፃዕዳ ንከምዚ ዓይነት ኦርጋናይዜሽን ሓግዘና እንድሕር ኢሎምኒ ህዝቢ ኣለና ናብ ዓደይ ቤተሰብ ኣለኒ ስድራ ኣለኒ መዓት ሽግሪ እዩ ዘለኒ ናብዚ ካብ ዝሕግዝ ንስኻትኩም ካልኦት ይሓግዝኹም ስድራ ኣለውና ዝሕገዙ እየ ዝብላኒ ዋላ እንደቀይኩም እዮም ዝብሎም ክትሕግዙ ትደልዮም ኣብ ዓድኹም ሰብ ኣለኩም ማንም ዘይሕግዞ ኣብ ኢትዮጵያ ዘሎ ኤንጂኦታት ኣለዎ ዝሕግዝዎ ኣብቲ ዘሎ ገለ ኣለዎ ኣብ ኤርትራ ዘሎ መን ኣለዎ ስለዚ ክትሕግዝ ተደሊኻ ኣብ ኤርትራ ስድራኻ ገዲፍካ ደቂ ዓድኻ ኣብቲ ከባቢኻ ዘለው ቤተሰብ ዘይብሎም ስድሮም ኣብ ኣገልግሎት ዘለው የለው እንዲኦም ኣይትፈልጡ እንዲኹም ዋይ ዶንት ዩ ሄልፕ ደም ሚእቲ ቅርሺ ኣብ ኤርትራ ተሰይድካ ሂወት ሰብ ትቕይር እያ ብፍላይ ኣብካ በስመራን ከረን ወፃኢ ኣብቲ ገጠራት ዘሎ ሚእቲ ጥሪት የግዛኣሎም እዩ ሂወቶም ሓንቲ ጤል ገዝኡ ክእሉ እዮም ተርዲኻን ወይ ክልተ ጤል ገዝኡ ክእሉ ኣይደን እቲ ዕዳጋታት ከመይ ኣሎ ሂወት ሰብ ዝቕይር ገንዘብ እዩ ኣብ ስደት ግን ወላ ሓንቲ ትርጉም የብሉን ሂብካዮም ሓደ ሃብታም ኣብ ኢትዮጵያ ዘሎ ሂብካዮ ቴንኪዩ ከማና ይብለካኒ ስለዚ ህዝቡ ዘይግደስ ብህዝቡ ዘይሓሊ ህዝቢ መንእሰይ እንተለካ ኮይኑ ተዋረድ ኢሉ ወይ ክዋረድ ኢኻ ሶሪ ኣነ ሕሪቕኒ በቲ እንተኸድካ ኤርትራውያን እዮም ዝሕግዙና ጓል ትመፅእ ኤርትራውያን እዮም ደው ኣቢሎምኒ ገፅኩም ተርሓቕቶም ከምኡ ትገብሩ ዘለኹም I'm really sad شغلك بانكري قاس قد خدات كويم كاتم كم زقبرو سوري أنا ريقني ما تنخلود محجات بونديجن حوغان حفتخان ودعد خام أفقدوا ناتي شجرة خلاص يتحجزوا هيتحزوا لك تقطع أسئلة زلوخية بزوج كم تسمع لنا كنيه بخمية نايلو معرس سبز خدي لايك مكبار شير مكبار يتوقع من حسابكم من قدفو من البعض جيجان تلنا دماء الرموني زلنا عودنا عفاشي لحدنا نبزين سنتنا يسورانا ما يكسر قلبي أيضا منا